ሰላም፣ እንኳዕ ደሓን መጻኹም። እዚ ብኣሶሲዬሽን ኦፍ ኤሪትሪያን ስታዲስ ዝዳሎ ወርሓዊ ሰሚናር እዩ። ናይ ሎሚ ጋሻና ኣቶ ኣብርሃም ነጋሽ ካብ ሳንታ ክላራ ዩኒቨርሲቲ ን ወስት ቫሊ ኮሌጅ እዩ። እዚ ማሕበር መጽናዕቲ ኤርትራ ወይ ኣሶሲዬሽን ኦፍ ኤሪትሪያን ስታዲስ ብዛዕባ ኤርትራን ከባቢናን ትምህርታዊ መጽናዕትታት ንምትብባዕን ዲስትሪቢዩት ንምግባርን ዝነጥፍ ማሕበር እዩ። ከምኡ ንምግባር ብተወሳኺ ድማ ነቶም ብዛዕባ እዚ ኤርትራን ከባቢናን ዝግደሱ ምሁራት ድማ መራኸቢ መድረኽ ንምፍጣር ዝሰርሕ ማሕበር እዩ። ከምኡ ንምግባር ድማ ኦፊሻል ዝኾነ ኤሪትሪያን ስታዲስ ጆርናል ዝበሃል ዕላዊ መጽሔት ኣለዎ። ኮንፈረንስስ፣ ሶሻል ሚድያ ኢቨንትስ ከምዚ ሕጂ ንገብሮ ዘለና ድማ ወርሓዊ ሰሚናር ብምግባር ፍልጠት ብዛዕባ ኤርትራን ከባቢናን ዲስትሪቢዩት ንምግባር ዝሰርሕ ማሕበር እዩ። ኣባል ንምዃን ንደሊ ዝኾነ ሰብ ድማ እዚ ማሕበር ነፃ ኦፕን እዩ። እዛ ኤሪትሪያን ስታዲስ ጆርናል ትበሃል ፒር ሪቪውድ ኦፕን ኣክሰስ ኢንተርናሽናል ጆርናል እያ። ብዝተፈላለየ ፊልድታት ናይ መጽናዕቲ ድማ ኣርቲክልስ ኣክሰፕት ንገብር ኣለና ፎር ፓብሊኬሽን፣ ሁማኒቲስ ኤንድ ሶሻል ሳይንስስ፣ ሳይንስስ፣ ኢንጂነሪንግ፣ ቴክኖሎጂ፣ ፓብሊክ ሄልዝ ኤንድ ሜዲካል ሳይንስስ ኤንድ ኣዘር ፊልድስ ኦፍ ስታዲ ማለት እዩ። ዝኾነ ፓብሊሽ ክኸውን ትደልይዎ መጽናዕታዊ ጽሑፋት እንድሕር ኣሊኩም ድማ በዚ ዝስዕብ ኣድራሻ ክትሰዱልና ትኽእሉ ኢኹም። ካብ ጁን 1 ጀሚርና ማኑስክሪፕትስ ኣክሰፕት ክንገብር ጀሚርና ኣለና። So if you have research work you want to publish ኣብ ኤሪትሪያን ስታዲስ ጆርናል ናብ eritreanstudiesa@gmail.com ክትሰዱልና ትኽእሉ ኢኹም። ዝኾነ ሕቶ ብዛዕባ እቲ ማሕበር፣ ብዛዕባ ኣባላቱን ብዛዕባ ኩሉ እቲ ዝነጥፎ ዘሎ ነገራትን ሕቶ ተሊኩም በዛ ኣድራሻ እዚኣ eritreanstudiesa@gmail.com ክትሰዱልና ትኽእሉ ኢኹም። ከም ዝበልክዎ መምበርሺፕ ናብዚ ማሕበር ኢዝ ፍሪ፣ ምስቲ ዕላማታቱ ዝሰማማዕ ዝኾነ ሰብ ማለት እዩ። ኣኑዋል መምበርሺፕ ፊ ኢዝ $120 ንዓመታዊ ማለት እዩ። ንኣንደርግራጁዌት ስቱደንትስ ኤንድ ካብ ኣፍሪቃ ንዝኾኑ ኣባላት ድማ ኢዝ ነፃ ማለት እዩ። ናይዚ ማሕበርና ድማ ሓድሽ ዌብሳይት ኣለና፣ eritreanstudies.org, and you can check it out. ናይ ሎም መዓልቲ ጋሻና ኣቶ ኣብርሃም ነጋሽ ካብ ሳንታ ክላራ ዩኒቨርሲቲ ኤንድ ወስት ቫሊ ኮሌጅ እዩ። ብዛዕባ ዳህሳስ ስነ ጽሑፍ ቋንቋ ትግርኛ ካብ 1866 ስጋብ 1991 ኣብ ዘሎ ኣስተምህሮ ክህበና እዩ። ኣብርሃም ነጋሽ ኣብ ሰዓት ሕጂ ኣብ ሳንታ ክላራ ዩኒቨርሲቲ ኤንድ ወስት ቫሊ ኮሌጅ ከም ሲኒየር ኢንፎርሜሽን ስፔሻሊስት ኮይኑ ይሰርሕ ኣሎ። ብትምህርቱ ድማ ካብ ኣዲስ ኣበባ ዩኒቨርሲቲ ብላይብረሪ ኤንድ ኢንፎርሜሽን ሳይንስስ ተመሪቑ፣ ድሕሪኡ ኣብ ሚኒስትሪ ኦፍ ኢንፎርሜሽን ኣብ ኣስመራ ኣብ ሪሰርች ኤንድ ዶክመንቴሽን ሰንተር ሰሪሑ ነይሩ። ከም ካልእ እውን ከም ፕሪንሲፓል ላይብረሪያን ኣብ ኣስመራ ዩኒቨርሲቲ ዝነበረ ኢንስቲቱት ኦፍ ኣፍሪካን ስታዲስ ዝበሃል ሰሪሑ ማለት እዩ። በዚ ስርሑ ብዝተተሓሓዘ ድማ ኣብ ብዙሕ ቦታታት መጽናዕታዊ ጽሑፋት ኣቕሪቡ ነይሩ። ኣብ ኣስመራ፣ ኣብ ሳንታ ክላራ ዩኒቨርሲቲ፣ ኣብ ሽወደን፣ ኣብ ካልእ ቦታታት ማለት እዩ። ሎም መዓልቲ ድማ ከም ዝበልክዎ ዳህሳስ ስነ ጽሑፍ ትግርኛ ካብ 1866 ስጋብ 1991 ኣስተምህሮ ክህበና እዩ። ቅድሚ ንኣብርሃም እዚ መድረኽ ምግዳፈይ ግን ናይ ዝመጽእ ዘሎ ሰሚናርና ክሕብረኩም ደሊ። ዝመጽእ ዘሎ ወርሒ ፕሮፌሰር ክፍለማርያም ሓምደ ካብ ሽወደን ብዛዕባ ባህልን ቋንቋን ብሊን ኣስተምህሮ ክህቡና እዮም። እቲ ሰዓታቱ ሰዓት 3 ፒኤም ሴንትራል ስታንዳርድ ታይም ንዕኦም የዕሪ ምሸት ስለ ዝኾነ ቅድም ኣቢልና ክንጅምር ኢና። ሰዓት 1 ሴንትራል ስታንዳርድ ታይም ኦን ኦገስት 27, 2022 ክንጅምር ኢና ማለት እዩ። And ሽዑ ድማ ጆይን ክትገብሩና ብክብሪ ዕድመኩም። ሕጂ መድረኽ ንኣብርሃም ገድፎ። የቐንየለይ ኣብርሃም፣ እንኳዕ ደሓን መጻኻ። Thank you. እዩ እዩ ማለት እዩ። ኣብ ኣዲስ ኣበባ ዩኒቨርሲቲ ትምህርተይ ወዲኤ፣ ኣብ ኣዲስ ኣበባ ዩኒቨርሲቲ እንዳተምሃርኩ ከለኹ እቲ ንዓይ ንሕጂ ዘበገሰኒ ቲሲስ ነይሩና። እንታይ እየ ጽሒፈ ነይረ ሽዑ? ቢብሊዮግራፊ ኤሪትሪያን ፓብሊኬሽንስ ኢለ ጽሒፈ ነይረ። እዚ ከዓ ብኣቶ ኣድሓና መንግስተኣብ ዝበሃልን ከምኡ ከዓ ዶክተር ሪቻርድ ፓንክረስት ብዛዕባ ኤርትራ ስጋብ ሕጂ እንታይ ተጻሒፎም፣ ብታሪክ ብኩሉ ዓይነት ስለ ዘይፍለጥ በዚ ሓደ ሪሰርች ዘይትገብር ኢሎምኒ። እዚኣ ጀሚረያ። እዚኣ ሕጂ መበገሲ ነዚ ሕጂ ዘለኹዎ እውን ኮይና ማለት እዩ። ኣብ ኣስመራ ዩኒቨርሲቲ ምስ ወዳእኩ ኣብ ሃየር ኮሚሽን ኣብኡ እየ ተመዲበ። ኣብኡ ከዓ እዚ ናይ ኢንስቲትዩት ኦፍ ኣፍሪካን ስታዲስ ኦርጋናይዝ ክገብር ሓድሽ ኢንስቲትዩት ስለ ዝነበረ ኣማኑኤል ሳህለ ከም ኤዲተርን ዳይረክተርን ኣነ ከዓ ናይቲ ኮሌክሽን ናይቲ ዶኩመንቴሽን ኤንድ ላይብረሪ ሓላፊ ብምዃን ኢና ስራሕ ጀሚርናዮ። እቲ ኢንስቲትዩት እቲ ቀንዲ ስርሑ ጆርናል ኦፍ ኣፍሪካን ስታዲስ ዝብል ይሓትም ነይሩ። ብኡ ከዓ ንኩሉ ዩኒቨርሲታት ኣብ ዓለም ይለኣኽ ነይሩ። ብኡ መሰረት ከዓ መፃሕፍቲ ጆርናልስ ንረክብ ነርና ማለት እዩ፣ ኤክስቼንጅ። ኣብ ብተወሳኺ እውን ኤሪትሪያን ስታዲስ ኣፍሪካን ስታዲስ IAS ዝብል ከዓ ኒውስሌተር ናብ ሙሉእ ዓለም ይለኣኽ ነይሩ ማለት እዩ። ኣብዚ ከዓ ዝዓበየ ሰሚናራት ንገብር ነርና። ምስቲ ህዝቢ እቲ ዩኒቨርሲቲን እቲ ህዝብን ኣብ ውሽጥን ኣብ ደገን ንኩሉ እንዳተዓደመ ሰሚናር ንገብር ነርና። ኣብኡ ከዓ ንኩሉ ግዜ ኮንትሪቢዩት ይገብር ነይረ። እቲ ዝገብሮ ነበርኩ ከም ዝቀድም ዶክተር ቶማስ ዝበሎ ኩሉ ብዛዕባ ብዝተዋህበና ርእሲ ኢና ንፅሕፍ ነርና። ስለዚ ብዙሕ ሰሪሐ ኣለኹ። ኣብዚ ኣይተጠቐሰን፣ ዳሕራይ ክገልፆ እየ ገሊኡ ማለት እዩ። ሕጂ ድሕሪ እዚ ናብዚ ናይ ሪሰርች ኤንድ ዶኩመንቴሽን ናይ ኤርትራ ብ93 ናብኡ ስራሕ ተመዲበ ቀይረ ማለት እዩ። ኣብኡ ከዓ ኣብቲ ምውህሃድ ናይቶም ዶኩመንትታት ናይ ኣብ ራይስ ዝነበሩ፣ ኣብ ሜዳ ዝነበሩ፣ ኣብ ዓዲ ዝነበሩ ኣብ ምውህሃድ ኣብኡ ሰሪሐ። ካብኡ ናብዚ ምስ መፃእኩ ኣብ ሳንታ ክላራ ኣብ ብዙሓት ኮሌጃት እየ ስራሕ ረኺበ ሰሪሐ። ብዝዓበየ ግን ኣብ ሳንታ ክላራ ዩኒቨርሲቲ ሰሪሐ ማለት እዩ። ሳንታ ክላራ ዩኒቨርሲቲ ብዙሕ ፍሉይ ዝገብሮ ካብቲ ካልእ ሃይቴክ ላይብረሪ ኣለዎ። እቲ ሃይቴክ ክብል ከለኹ ሕጂ ኣብ ዓለምና ዳርጋ ሓሙሽተ ሽዱሽተ ማለት ኣብ ኣሜሪካ ክብል ይኽእል ዝበዝሑ ኣብዚ ኣካዳሚክ ስለ ዘለኹም ገለኹም ትፈልጥዎ ትኾኑ ኢኹም። ሕጂ ARS ዝበሃል ኣለና፣ ኣውቶሜቲቭ ሪትሪቫል ሲስተም። እንታይ እዩ? ኢንፎርሜሽን ሲ ብዝቐለለ መገዲ ክትረኽቦ ኣለካ ስለ ዝብል ዲጂታል እዩ። ከምኡ ከዓ ስኮላር ኮሞንስ ከዓ ኣለና። ሕጂ ቁሩብ ኣብኡ ግዜ እንተረኺበ ክገልፆ ዝደሊ እንታይ እዩ? እቲ ኣውቶሜቲቭ ሪትሪቫል ንብሎ ዘለና መፅሓፍ ከምቲ ቀደም ንፈልጦ ኣብ ሸልፍ ኣይኮነን ዘሎ። ሕጂ መፃሕፍቲ ኣብ ብሮባት ክንዲ ናብቲ መፅሓፍ ትኸይድ እቲ መፅሓፍ እዩ ናባኻ ዝመፅእ። ሕጂ እንታይ ኢና ንሕና ንገብር? እታ መፅሓፍ ንምህር ንረድኦምን ሪኩዌስት እታ ትደልያ መፅሓፍ ወይ ብኦተር ብታይትል ዝተፃሕፈት ሳብሚት ምስ ገበርካ ኢን ሚኒት እያ ትመፀካ እታ መፅሓፍ። ማለት ስቶሬጅ ኣሎ፣ ካብኡ እቶም ክሬንስ ኣለዉ፣ ጎዮም ከይዶም እዮም ዘምፁልካ። ሕጂ መፅሓፍ ክትደሊ ኣበየላ ኣበናይ ፍሎርያ ገለ ከምኡ ዝበሃል ነገር የለን። ሕጂ ገለ ሽዱሽተ ዝኾና ኣብ ኣሜሪካ ዩኒቨርሲታት ኣለዋና ማለት እዩ። ሕጂ እቲ መጀመርያ ዝሰልጠንኩ ኣብኡ ትሬን ስለ ዝኾንኩ ናይ ብሓቂ ሕጉሰኒ፣ ፅቡቅ ከዓ ሰሪሐሉ ማለት እዩ። ሕጂ እዚ ሓደ እዩ። እዚ ምናልባት ንመሓሪ ሰይድሉ ነይረ ከመይ ገይረ ንረትሪቭ ከም ዝገብር ብጉያ እዩ። ሚኒት እያ ትመፀካ። ኣብ 2 ሚኒትስ እታ ዝደለኻያ መፅሓፍ ኣብ ኢድካ ኣላ። ኣይትወርድ ኣይትድይብ፣ ዋላ ኣብ ገዛኻ ኮንካ ሪኩዌስት ትግበራ ዋላ ኣብ ካልኣይ እቲ ስኮላር ኮሞንስ ዝበሃላ ከዓ ኣለና ማለት እዩ። እዚ ስኮላር ኮሞንስ ኣብ ብዙሓት ዩኒቨርሲታት ሕጂ it's an open access እዩ። ኦፐን ኣክሰስ ስለ ዝኾነ ሕጂ እዚ ከዓ ቀንዲ ንምንታይ እዩ? እቶም ፋካልቲ ተምሃሮን ስታፍን ዝኾነ ዝፀሓፍዎ ማለት ዲዘርቴሽን ድዩ ሪሰርች ወርክ ድዩ ኩሉ እዚ ኣብኡ ማለት ኣክሰስ ኣብ ዲጂታል ሪፖዚተሪ ይኸውን ማለት እዩ። ኣብኡ ከም ሓደ ናይ ኢንቴሌክቹዋል ተባሂሉ ኣብኡ ምስ ተቐመጠ፣ ናብ ሙሉእ ዓለም ኣብ ኩሉ ኣብኡ ነብር ማለት እዩ። ኣብኡ ሕጂ ንዓይ ከማን ብኸምኡ ኢኹም ረኺብኩም ኮይኑ ዝስምዐኒ። ምክንያቱ ኣብ ጉግል ኣሎ፣ ኣብ ገለ ኣሎ፣ ጽሕፍ ሓደ ትግርኛ ፓብሊኬሽን እንተልካ ሕጅስ እታ ናተይ ትመጽእ ማለት እዩ፣ እታ ናይ ሳንታ ክላራ ዩኒቨርሲቲ። እዚኣ ኣብ እንታይ እያ? ኣብ ተሓቲማ ኣላ። ኣብ ርእሲ ምሕታማ ከዓ ኣብቲ ዲጂታል ኣብዚ ኣትያ ኣላ ማለት እዩ፣ ኣብ ስኮላር ኮሞንስ። ሕጂ ስኮላር ኮሞንስ እቲ ናቱ ፍልይ ዝገብሮ እንታይ እዩ? ምናልባት ዕድል ተረኺበ ድሓር ክዛረብ እየ። ኣበየናይ ቦታ ዳውንሎድ ከም ዝኾነ ሪፖርት ይገብረልካ ማለት እዩ። ሕጂ እዚ ኣቕሪበዮ ዘለኹ፣ እዚ ናተይ ናይ ትግርኛ ሪሰርች፣ 14,500 ፕላስ ማለት እዩ። ኣብ ጁን፣ ስጋብ ጁን ተራእዩ ማለት እዩ። ዳውንሎድ ኮይኑ። ሕጂ ንሱ ጥራሕ ዘይኮነ፣ ኣበየነይቲ ገዛ ዳውንሎድ ከም ዝኾነት የርእየካ። ሕጂ ኣብ ኤርትራ ኣበይ ኣበይ ከም ዝተኸፍታ ሕጂ ይሕብረኒ ማለት እዩ። ብጣዕሚ ዝገርም እዩ። እዚ ምናልባት ይህልወኩም ይኸውን፣ ስኮላር ኮሞንስ ኣብቲ ዘለኹም ዩኒቨርሲታት። ተዘይኮነ ካልእ ግዜ ኣስፊሐ ክዛረበሉ እየ ማለት እዩ። ኣገዳሲ ዝኾነ። እዚ መጽናዕቲ ክወስድ ከለኹ ከ እንታይ ኣድላይነት ነይሩ? ስለምንታይ እዚ መጽናዕቲ እዚ ወሲደ ንዝብል ቁሩብ ክምልሽ ኣገዳሲ ኮይኑ ዝስምዐኒ። ሓደ፣ ብቋንቋ ትግርኛ እተሓትሙ ጽሑፋት ዝርዝር ስለ ዘየለ ንኽህሉ ምግባር ኢለ እየ ተበጊሰ ኣለኹ። ካልኣይ፣ ንተመራመርቲ መጽናዕቲ ዝተገብረሎምን ዘይተገብረሉን ምቕራብ። ሳልሳይ ከዓ ዝርዝር ብምሓዝ ነቶም ዘይተረኽቡ መጻሕፍቲ፣ ገለ ዘይተረኽቡ ኣለዉ፣ ንኽርከቡ ሓገዝ ክኸውን ማለት እዩ። ራብዓይ ከዓ ዝርዝር ጽሑፍ ናብ ዝስዕብ ወለዶ ንኽቐርብ ኢለ እየ ኣዳልየ። ሕጂ ንሱ ጥራሕ ዘይኮነ፣ ነቶም መብዛሕትኦም መጻሕፍቲ ሓጺር መግለጺ ገይረሎም ኣሎ። እቲ ሓጺር መግለጺ እንታይ እዩ? እቲ ቋንቋ ትግርኛ ኣብ ስነ ጽሑፍ ዘለዎ ዕብየት፣ ግደን ትሕዝቶን ንምግምጋም ኢለ እየ። ካልኣይ ከዓ እቶም ጽሑፋት ኣብ ምንታይ ዘተኮሩ ምዃኖም፣ እንታይ መልእኽቲ ከ ከም ዘመሓላልፉ ከዓ ንምግላጽ ማለት እዩ። እታ መጽሓፍ ምልእቲ ከይንበብካያ ብዛዕባኣ ቁሩብ ኣብስትራክት እኳ ክንብሎ ጽሟቕ ኮይኑስ ናይ ውሑድ ላይንስ መሐበሪ ማለት እዩ። ሳልሳይ ከዓ ብሕልፊ ልብወለድ መጻሕፍቲ ነቶም ክጽሕፉ ዝደልዩ መተባብዒ፣ ካልእ ከዓ ተደጋጋሚ ኣርእስቲ መታን ከይከውን እንታይ ከም ተሰርሑ ንኽፈልጡ ኢለ ዘዳለኹ ማለት እዩ። ካብዚ ዝርዝር መጻሕፍቲ ንምድላው ዘጋጥሙ ሽግራት ከ? ነዚኣ ከዳሉ ከሎ ዘጋጥመኒ ነበረ ሽግር እንታይ እዩ? ሓደ፣ ነዚ መጽናዕቲ እዚ ኣብ ሓደ ቦታ ኮፍ ኢልካ ወይ ኣብ ሓደ ላይብረሪ ወይ ኣብ ሓደ ገለ ስለ ዘይርከብ። ኣሎ ኣብርሃም። እወ፣ ስማዕ ኣለኹ። ስላይድካ ፍሪዝ ገይሩ እዩ ዘሎ። ላይት ናይ ስእሊ ኣይረአን፣ ጽሑፍ ድምፀይ ከ? ድምፅኻ ጽቡቕ ይስማዕ ኣሎ፣ ግን እቲ ስላይድ ግን ኣይከይድን ዘሎ። ኣይቀየርካን ዲኻ? ዋ፣ ኣይቀየርኩን፣ ሕጂ ቀይረ። ኦኬ፣ that's good. ሶሪ። ሕጂ እወ፣ ዝርዝር መጻሕፍቲ ንምድላው ዘጋጥሙ ሽግራት እንደ ኢለ ዘለኹ፣ እቲ ሽግር ኣብ ሓደ ቦታ ኮይኑ ስለ ዘይርከብ እዩ። ካልኣይ፣ እተን ቤተ መጻሕፍቲ እውን ወይ ዋላ ቡክስቶር ድየን ቤተ መጻሕፍቲ ከዓ ኣብ መብዛሕትአን ኣብ ካታሎግ ስለ ዘየስፍርኦ ንምድላዩ ብጣዕሚ ኣጸጋሚ እዩ ማለት እዩ። ሕጂ ናብ ካልእ ክሓልፍ እየ። ታዲያ ሒዛትኒ ኣላ። እወ፣ ነዚ ሽግር ንምቅላል ዝወሰድኮም ከዓ ክሕብር ማለት እዩ። ነዚ ስራሕ እዚ ክሰርሕ ከለኹ፣ ኣብ ኣስመራ፣ ማለት ኣብቲ ኣስመራ ዘለዎ ቤተ መጻሕፍትን ቡክስቶርን፣ ኣብ ኣስመራ ዩኒቨርሲቲ ከዓ ብዛዕባኡ እቲ ኢንስቲትዩት ኦፍ ኣፍሪካን ስታዲስ እቲ ቀንዲ ስርሑ እንታይ እዩ ነይሩ? ናይ ኣፍሪካ፣ ናይ ኖርዘርን ኣፍሪካ ብፍላይ፣ ብሕልፊ ከዓ ናይ ኤርትራ ናይ ኢትዮጵያ፣ ናይ ሶማል፣ ናይ ሱዳን እዩ። ስለዚ ኩሎም መጻሕፍቲ ንእክቦም ነርና ማለት። ሕጂ እዞም ኣብዚ ቅድሚ ዘቕርቦም ዘለኹ ርእይዎም ኢኹም። ኩሎም ጠሪፍና እዮም። ኣበይ ከ ረኺብና እዮም? ኣብ ኣስመራ፣ ኣስመራ ኢንስቲትዩት ኦፍ ኣፍሪካን ስታዲስ፣ ኣብ ካቴድራል ኣስመራ ከዓ ኣብቲ ውሽጢ ካቴድራል ኣብ ፋዘር ቶኒ ትመርሕ ነይራ። ብዙሕ መጻሕፍቲ ዘለዋ እያ። ካብኣ ኣብ ኣዲስ ኣበባ ዩኒቨርሲቲ ከዓ ኢንስቲትዩት ኦፍ ኢትዮጵያን ስታዲስ፣ ኣብ ሽወደን፣ ዓዲ ጥልያን፣ ኣብ ሮማ ማለት እዩ። ተወሳኺ እውን ኣብዚ ናይ OCLC ወይ ወርልድ ካት ዝርከቡ እውን ኣብኡ እውን ዳህሳስ ገይረ ማለት እዩ። ተወሳኺ ከዓ ውልቀ ሰባት ኣለዎም ዝበሃሉ እውን ንውከስ ነርና። ኣብ ቡክስቶር ጥራሕ ዘይኮነ እውን ኣብዞም ሰከንድ ሃንድ ዝሸጡ እውን ጌርና ዝኣከብናዮም መጻሕፍቲ እዮም። እዞም ዘቕርቦም ኩሎም ዳርጋ ሒዝናዮም ኢና ማለት እዩ። መጻሕፍቲ ምስ ተረኽቡ ከ ኣገባብ ናይቲ መጽናዕቲ ከዓ ከመይ እዩ ነይሩ? ከመይ እየ ተጠቒመ? እንታይነት ናይቲ መጽሓፍ፣ ስም ናይቲ ደራሲ፣ ኣርእስቲ ናይቲ መጽሓፍ፣ መበል ክንደይ ሕታም ምዃኑ፣ ዝተሓትመሉ ዓመተ ምህረትን ከተማን፣ ቤት ማሕተም ወይ ከተማ፣ ዝተሓትመሉ ዓመተ ምህረት፣ ብዝሒ ገጻትን ዝምልከት ኩሉ እዚ ተጠቒመ እየ ሰሪሐ። እቲ ዓብዪ ጸገም ዘጋጥም ነበረ እንታይ እዩ? እቲ ናህና ብግእዝን ብፈረንጅን ስለ ዝጸሓፍ ኣብኡ ቁሩብ ጸገም ገይሩለይ ኣሎ። ምኽንያቱ ኣይገልጹልካን እዮም። ገሊኦም በቲ ናይ ብግእዝ ገይሮም ጽሕፍዎ፣ እቲ ዓመተ ምህረት ዝተሓትመሉ፣ እተን ቤት ማሕተም ከዓ ኣይሕግዛን እዩ ነይረን ማለት እዩ። እዚ ሓደ እዩ። ካብኡ ቀጺለ ናብቲ ቀንዲ እንታሽሙ ይከኣቱ ማለት እዩ። ሕጂ ኣርእስቲ ወይ መሐበሪ ናይታ ጽሑፈይ ትግርኛ ኣብ ስነ ጽሑፍ ክሰፍርሲ መኣስ እዩ ጀሚሩ? ቅድሚ ማሕተም ብኢድ ዝነበሩ ብራናታት ከመይ ነይሩ? ብሓጺሩ ቋንቋ ትግርኛ ኣብ ማሕተም ካብ 1866 ክሳብ 91 ከመይ ከም ዝነበረ፣ ቤት ማሕተም ኣብ ኤርትራ ናብ ወጻእን ንዐን እውን ዘርዚረየን ኣለኹ። ብቋንቋ ትግርኛ ዝተሓትሙ መጻሕፍቲ ዝርዝሮም ከዓ ኩሎም ናይ 628 መጻሕፍቲ ኣስፊረ ኣለኹ ማለት እዩ። ንምዕባለ እዚ ቋንቋ ዝሓገዙ ከዓ መጽሔትን ጋዜጣን እውን ጠቒሰዮም ኣለኹ። ግዜ ተረኺቡ ከዓ ተራ ደቂ ኣንስትዮ ከ ኣብዚ ድርሰት ከመይ እየን ነይረን ዝብሉ እውን ሒዘ ኣለኹ። ኣብ መጨረሽታ ከዓ ተጋ ዕድል ረኺበ ዝርግሐ ናይታ ጽሕፍተይ ከመይ ገይረን እተን 14,000ን ገለን ስጋብ ዝወርሒ እዚ ዳውንሎድ ኮይነን ዘለዋ ኣበይ ኣበይ ዓዲ ከርእየኩም እየ ማለት እዩ። ካብዚ ቀጺለ ክብሎ ዝደሊ እንተልዩ እንታይ እዩ፣ ሕጂ ትግርኛ ኣብ ስነ ጽሑፍሲ መኣስ እዩ ጀሚሩ ዝብል ብዙሕ ኣካታዒ ነገር ኣሎ፣ ግን ዝተረኽበሉ መልሲ ከዓ የለን። ሕጂ ነዚ ንምርግጋጽ ኢለ እንታይ እየ ተጠቒመ? እቶም ናይ ቀደም ተመራመርቲ ዝነበሩ፣ እቶም ተመራመርትና ዝነበሩ ዝበዝሑ ኩላትኩም ከም ትፈልጥዎም በዓል ኮንትሮሲኒ፣ በዓል ሪቺ፣ በዓል ፖሌራ ዝበሃሉ እዮም ነይሮም። ሕጂ እዚኦም ኩሎም ኣብቲ መጽሓፍቲ ዝጸሓፍዎ እንታይ እዮም ኢሎም? ኣብቲ ሕጂ ሪቺ እንታይ ኢሉ ነይሩ? ኣብቲ ኢጣልያዊ ደራሲ እዩ፣ ሊትራቱረ ደላ ኢትዮጵያ ኣብ ዝብል መጽሓፍ ዝጸሓፎ፣ ወይ ኣብ ካልኣይ እውን ኮንትሮሲኒ እውን ኣብቲ ግራማቲካ ኣናሊቲካ ደላ ሊንጓ ትግራይ ዝጸሓፎ። ሕጂ ኩሎም እንታይ እዮም ኢሎም? ትግርኛ ዝዝረብ ደኣ እምበር ኣብ ስነ ጽሑፍቲ ኣይረኣናዮን እዩ። ዝዝረብ እዩ ዘሎ እምበር ኣብ ስነ ጽሑፍ የለን ዝብል መጺኦም። ድሓር ኣብ መጨረሻ ግን ኣብቲ ኮንትሮሲኒ እንታይ ኢሉ ኣብቲ ሊንጓ ትግራይ ዝብልን ኣብቲ ሪካርዶ ደ ኡኖ ሶጆርጆ ዝብል ኣብቲ ማለት ኣብ ኤርትራ ናይ ዝተቐመጥኩለን መዘከርታ ዓመታት ዝብል እንታይ ኢሉ ሕጊ ሎጎ ሳርዳ ብመበል 16 ክፍለ ዘመን እዩ ተጻሒፉ ኢሉ ናታ ሓንቲ ከም ኣፔንዲክስ ኣብቲ ናተይ ፅሑፈይ እውን ከብላ ፈቲነ ረኺብናዮ ማለት እዩ። ካልእ ግን ድሕሪኡ እዚ ናይ ሕጊ ሎጎ ጭዋ ኣብዚ ናይ መበል 14 1800 ከም ተፃሕፈ፣ ከምኡ እውን ሕጊ ኣድግናተ ገለባ፣ ስርዓት ኣድከመ ምልጋእ፣ ኩሎም ናይ ሃብተ ስሉስ ገብረ ክርስቶስ እቶም ትሽዓተ ከም ሕግታት እንዳባ ንብሎም ኩሎም ኣቐዲሞም ተፃሒፎም ነይሮም እዮም። ግን ኣብ ዝተፈላለየ ገዳማትን ስለ ዝተቐመጡ ክንረኽቦም ኣይከኣልናን ተባሂሉ። ብተወሳኺ ሕጂ ኣብ ሓንቲ ካብቲ ዝተመራመርኩሉ መፅሓፍ ዝረኸብኩ ከዓ ብጆሜትራ ገብረየሱስ ኣባይ መሰረት ዓሌት ህዝቢ መረብ ምላሽ ትብል መፅሓፍ ካብኣ ዝረኸብኮ እዚ ዝስዕብ መፃሕፍቲ ናብ ደገ ሰጊሩ እዩ ይብል። እንታይ እዩ ዝብል? ሓደ ጄምስ ብሩስ፣ ጄምስ ብሩስ ኩላና ከም ንፈልጦ ኣብ 1770 The Discovery of the Blue Nile ዝብል 1770 እዩ ፅሒፍዋ። ኢንፋክት ንሳ ኣብ ኣስመራ ዩኒቨርሲቲ ነይራትና ማለት እዩ። እታ ኦሪጂናል እዚ ፓፒሩስ ዝበሃል በዚ ኣብ ግብፂ ዝነበረት ወረቐት ኦሪጂናል እዚ ንጥቀመሉ ዘለና ወረቐት ዘይኮነስ ተኣሽሙ ከላ ረኺብናያ ኣቐሚጥናያ ነርና ማለት እዩ። ሕጂ በዓል ንሱ ብዙሕ መፃሕፍቲ ከም ዝወሰዱ፣ ሙሴ ረሺድ ዝበሃል እውን በብዓይነቶም መፃሕፍቲ ክሳብ 237 ዝኸዱ ናብ ፓሪስ ከም ዝወሰደ፣ ብሂኣብ ሉደንዶርፍ ዝተባህለ እውን ከምኡ ብዙሓት ሓያላት መፃሕፍቲ ስጋብ 80 ዝኾኑ ከም ዝወሰደ፣ ናብ በርሊን ጀርመን ማለት እዩ ከም ዝወሰደ፣ ጆሴፌ ሳፔቶ እውን ኣብ 1800 ስጋብ 1838 ኣብ ዝነበረሉ ግዜ እውን ወሲዱ እዩ። ኩኔሴል ዝበሃል እውን ከምኡ ኣብቲ ቫቲካን ኣቐሚጡ እዩ ይብሉና። ካርሎ ኮንትሮሲኒ እውን ንሱን ቸሩሊን ኮይኖም እውን ዝጥቀምሎም ፀኒሖም ድሓር ሒዞሞም ከይዶም። ስለዚ እቲ ቁሩብ ሓበሬታ ዘይረኸብናዮ ብዝሖምን እቲ ትሕዝቶኦምን ወይ ዝርዝር ኣስማቶምን ግን ኣይተረኽበን ማለት እዩ። ስለዚ እዚ ገና ኣብ መፅናዕቲ ዘሎ እዩ። ምናልባት እቶም ናይ ታሪክ እዩ፣ እቶም ናይ ቋንቋ ሓደ መዓልቲ ይሰርሑ ይኾኑ ዝብል እምነት ኣለኒ። ሕጂ እቲ ኣብ ቤት ማሕተም ምስ ተጀመረ ግን፣ ቤት ማሕተም ምስ ተጀመረ መጀመርያ ኢዘንበርግ ዝተባህለ ልኡኽ ወንጌል ማለት እዩ፣ ብደብተራ ማቴዎስ ተሓጊዙ ብ1935 ኣርባዕተ ወንጌል እዩ ፅሒፉ። እዚ እቲ ናይ መጀመርያ ኣብ ቤት ማሕተም ተሓቲሙ ፅሒፍዎ። ድሓር ግን ብ1866 ኣብ ስዊዘርላንድ ከም ዝተሓትመ ኢና ረኺብና ማለት እዩ። መፅሓፍ ግን ኣሎ። ካብኡ ቀፂሉ ኣለቃ ፍስሓ ገርግስ ዝበሃሉ ወረ መገዲ እንካብ ጦብያ ንኢጣልያ ነዚ ሃገር እዚ እውን ብምርኣይ ኣብ ሰብነቱ ጠብላሕ ዝብሎ ጠብላሕታ ትብል ብ1866፣ ካብኡ እውን ቀፂሎም እንካብ ዓረበኛ ተገልበጠ ቅያ ቀዳሞት ኣዕራብን ኣግባፅን እትብል እውን ታሪክ እውን ፅሒፎም ብ1890። ስለዚ 44 ገፅ ዘለዋ። ስለዚ ከምዚ እንዳበለ እቲ ሕታማት ጀሚሩ። ሓር መዓስ እዩ ከብ ኤርትራ ቤት ማሕተም ተጀሚሩ ዝብል ከዓ ብ1863 ብላዛሪስት ሚስዮን ኣብ ጥቓ ወደብ ምፅዋዕ እንኩሉ ዝተባህለ ቦታ ብኣቡነ ሉዊጂ ቢያንካሪ ተመስሪታ። ኣብቲ ግዜ እቲ ተሓቲማ ብ1867 ትምህርተ ክርስቶስ ትብል ስጋብ 500 ቅዳሕ ትኸውን 1850 ተሓቲማ ማለት እዩ። ካብኡ ቀፂሉ ብ1896 ስጋብ 1917 ሓደ 25 ዝኾኑ መፃሕፍቲ ብወንጌላዊት ሚስዮን ቋንቋ ትግርኛ ከዓ ተፃሒፎም። ካብኡ ብምቕፃል ብ1896 ዝተፃሕፈ ፊደል ትግርኛ ኣብ ስነ ፅሑፍ ትግርኛ ኣዝያ ኣገዳሲ ዝኾነ መፅሓፍ፣ 500 ፅውፅዋይ፣ 78 ሕንቅል ሕንቅሊተይ፣ ስጋብ 471 ምስላታት ዝሓዘ ንደብተራ ሩፍኤል ማለት ብዶክተር ቫንክቪስት ዝተባህለ ስወደናዊ ተመዚዙ ፅሒፍዋ። እዚኣ እውን ሓንቲ ካብተን ዓበይቲ መፅሓፍ እያ፣ ጀመርቲ እያ ማለት እዩ። ድሕሪኡ እቶም ላዛሪስትስ ኣብ እንኩሉ፣ ድሓር ኣብ ከረን፣ ድሓር ኣብ ኣስመራ እቲ ቤት ማሕተም ምስ ተጀመረ፣ ኣብዚ ግዜ እዚ ብ1935 ዝተፃሕፉ መፃሕፍቲ ከምዚ ሕጊ ሎጎ ጭዋ፣ እንታይ ይብል ኣብቲ መፅሓፍ ናይ ሕጊ ሎጎ ጭዋ ሕጂ ብ1480 ተፃሒፉ ከም ዝነበረ፣ ድሕሪኡ ብ1965 ሳልሳይ ግዜ ብ1892 ከም ዝተፃሕፈ ኢሉ ኣብቲ መጀመርያ መፅሓፉ ይሕብር። ድሓር ጥልያን ምስ ኣተወ እቲ ዝበዝሕ ነቲ ህዝቢ ሕጊ ናይ ባዕሉ ከም ዘለዎ ስለ ዝተረድአ፣ በዓል ካቫለሪ ማኪያ ዝበሃል ነይሩ። ካልኦት እውን ነዚ ህዝቢ ደኣ ነቲ ናቱ መፃሕፍቲ ብኢድ ዝነበረ ናብ ሕትመት ዘይቀርብ ተባሂሉ፣ ስርዓት ኣድግና ተገለባ ኣብ 1938 ኣብ ቤት ማሕተም ተፃሒፉ ማለት እዩ። ሕጊ ኣድግና ምልጋእ እውን ከምኡ በብዓመተ ምህረቶም እዚኦም ክፀሓፉ፣ ቅድሚኡ ግን ኣብ ገዳማት ከም ዝቐድሙ ዝነበርኩ እዮም ነይሮም ማለት እዩ። ናይ ሃብተ ስሉስ ገብረ ክርስቶስ እውን ካርሎ ኮልትሮሲኒ፣ ሌጌ ደላ ደቂ ተሽም ዝብል ፅሒፉ ናብ ትግርኛ ገልሚጥዎ ማለት እዩ። ሕጂ ካብዚ ንርድኦ ዘለና እንታይ እዩ? ብዙሕ መፃሕፍቲ ይፀሓፍ ከም ዝነበረ እዩ። ሕጂ ናብታ ቀንዲ ኣሽመይ ክኣቱ ከለኹ እቲ ዝገበርክዎ መፅናዕቲ ካብ 1866፣ ገለ ሚዩት ተትገብሮም ግን ገለ ዛረቡ ኣሎ፣ ሰምዕ ኣለኹ። ኣለና ድሓቀ? ሚዩት ገይረ እዮም። Go ahead. እዚኣ እንታይ ገይረ፣ እቲ መፃሕፍቲ ምስ ኣከብክዎ ዝበዝሕ እንታይ እየ ተጠቒመ? ኣበየናይ ዓመት እዩ? ብ1866 ስጋብ 41። ካብኡ ቀፂለ ከዓ ካብ 41 ከዓ ስጋብ 52። ምስቲ ፔሪየድ ናይቲ መግዛእትን ምስቲ ኩነታት እንዳረኣኹ እየ ፈልየ። ስለምንታይ ሲ ኣበይ እዩ እቲ ዝበዝሕ ዝፀሓፍ ነይሩ፣ ኣበይ ከዓ ድኽመቱ ክሕብር ስለ ዝደለኹ እየ። ስለዚ ካብኡ ቀፂሉ ከዓ ኣብቲ ካብ 52 ስጋብ 61፣ ካብ 62 ስጋብ 73፣ ካብ 74 ስጋብ 91። ሕጂ ኣበይ እቲ ድኽመት ተራእዩ፣ ኣበይ ከዓ እቲ ምዕባለ ነይሩ፣ ኣብዚ ክንርድኦ ንኽእል ማለት እዩ። እዚ ክገብር ከለኹ እንታይ እዮም ከተፃሒፎም ዝብል ከዓ ኣብ ተኣሽሙ እትየ ማለት እዩ። ማለት ዝበዝሑ እኳ ደኣ ናይ ሃይማኖት ይኹን እምበር፣ ልብወለድ ክንደይ ዝኣኽሉ ተፃሒፉ፣ ብዛዕባ ሓለዋ ጥዕና ዝምልከት፣ ብዛዕባ ሕጊ ዝምልከት፣ ብዛዕባ ትምህርቲ፣ ብዛዕባ ታሪክ፣ ልብወለድን ታሪክን ጂኦግራፍን፣ ከምኡ እውን ባዮግራፊ ናይ ታትን፣ ከምኡ እውን ብዛዕባ ቴክኖሎጂ ዝተሰርሑ፣ ብዛዕባ ቋንቋ፣ ብዛዕባ ባህልን ማሕበራዊ፣ ብዛዕባ ቁጠባ፣ ብዛዕባ ፍልስፍና ኢለ መቒለዮም ማለት እዩ። እዚ ንምንታይ እየ? ነቲ ተመራማሪ ይኹን ብዝቐለለ መንገዲ ብዛዕባ እዚ ተፃሒፉ ዘሎ ኢሉ መታን ክርኢ እዩ። ሕጂ እዚ ክገብር ከለኹ፣ እዚአን ናይ 628 ካብ 1866 ስጋብ 91 እዮም ማለት እዩ። ናይዚ ድሕሩ ዘሎ ከም ዝነገርኩኹም የቕርቡ ኣለኹ ማለት እዩ። ሕጂ ካብዚ ክርድኦ ንኽእል እንታይ እዩ ዘሎ? ሕጂ እቲ ናይ ሃይማኖት ናይ ሃይማኖት እዩ። ኩላህና ከም ንፈልጦ መግለፂ ክገብረሉ ይክእል እየ። እቶም ልብወለድ ግን ንኩሎም መግለፂ ገይረሎም። 105 ዝኾኑ ስጋብ 91 ተፃሒፎም። እቲ ዕድመ እቲ ግዜ ተመሊሰ ከርእየኩም እንተኮይነ እውን ኣበይ ዝተፃሕፈ ኣበጊሰዮ ነይረ። እዚ እታ መጀመርያ፣ እተን መጀመርያ ዝተፃሕፋ ክልተ፣ ዋላ ቅድም ክምለስ እሞ ድሕሪት ንበል። ሕጂ ልበወለድ ካብ 66 ስጋብ 41 ክልተ ተፃሒፈን። እዚአን ከዓ እተን ቅድም ናይ ፍስሓ ገርግስ እየን። ድሕሪኡ እታ ቨሪ ኢምፖርታንት ኣገዳሲትን ማለት እርምትን ንብላ ባባ ገብረየሱስ ሃይሉ ሓደ ዛንታ ትብል እያ። እዚ ብዛዕባኡታት በብሓደ ክዛረብ ይኽእል እየ። ምክንያቱ ሓደ ዛንታ ንዝተዓስከረ ሓደ መንእሰይ ዘርኢ ማለት ንሊብያ ክኸዱ ከለዉ ወለድና ብዛዕባኡ ንዕኡ ጠቒሳ ተፃሕፈት። ስለምንታይ እዩ እቲ ዕስክርና ንሊብያ ከይዱ ነይሩ? ብጣዕሚ ኣገዳሲት ዝኾነት መፅሓፍ እያ ኢሎም ድሓር ብ1927 ፅሒፎማ፣ ግን ኣብ ቤት ማሕተም ጴጥሮስ ሲላ ብ42 ተሓቲማ ማለት እዩ። ካብኡ ወጋሕታ ነፃነት ትብል እውን ብተኽላይ ዘወልዲ ተፃሒፋ። እንታይ እዮም ዝፅሕፉ ነይሮም እቶም ፀሓፍቲ? ብጣዕሚ ዘገድሶም ዝነበረ እንታይ እዩ ዝፀሓፍ ነይሩ? ብዛዕባ ፍቕሪ፣ ድኽነት፣ ፖለቲካ፣ ፍቕሪ ሃገር፣ ማሕበራውን ኢኮኖሚያውን ኩነታት፣ መነባብሮ፣ ዘጋጥሙ ዝነበሩ ፀገማትን ከምዚ ናይ ሞራል መፃሕፍቲ ይፀሓፍ ነይሩ። ሕጂ ኣብቲ ናይቶም ልቢ ወለድ ተኸይድና ሕጂ እዞም ከምዚኦም ኣለዎም ማለት እዩ። ከምዚ ኣገዳሲ ዝኾኑ ከዓ ብዛዕባ እቲ ናይ ሃገር ተገዲሶም ነቲ ህዝቢ ብዛዕባ እቲ ዝነበረ ናይ ነፃነት ናይ ኩሉ ንኸብሉ ከዓ ከምዚ ወጋሕታ ነፃነት፣ ወጋሕታ ነፃነት ትብል ሕጂ ብተኽላይ ዘወልዲ፣ ቀቢረዮ በሉኒ ትብል ብኣቶ ደበሱ። ሕጂ እንታይ እዮም፣ ስለምንታይ እዮም እቶም ንዕስክርና ኢሎም ከይዶም ሲ ሕጂ ንጎንደር ይኸዱ ነይሮም ምስ ጥልያን። ሕጂስ ኣብኡ ሞቱ። ሕጂ እቲ ዝገርም ነገር ተመሪዖም ምስ ከዱ ካብ ሕፁነቶም እዮም ዳርጋ ከዱ ነይሮም። ሕጂ ኣብኡ ሞቱ እሞ እተን ሕቡእ ኣዴታትና ማለት እተን ኣይወለዳን ዳርጋ ኩለን ማለት እዩ። ኣብኡ ኮነ ካብ ሕፁነተን ስለ ዝኸዱ ዋ ተመርዓዋ ዋላ እንተበልወን ነይቶም ከለዉ ኖ ኖ ኖ ቀቢረ ዝበለ ስጋብ ዘመፀሲ ኣይትምርዖን እየ ኢለን ብዙሓት ማእሚነን ከም ዝነበራ ዝተረፋ ብጣዕሚ መሃሪ ነገር እዩ። ማለት ኣብ ምንታይ ሜቶም፣ ንምንታይ ሜቶም፣ መን እዩ ከርእይዎ ዝብል ከምኡታት ፅቡቕ መፃሕፍቲ ይፀሓፍ ነይሩ። ካብዚ ውፅእ ኢልና ከዓ ሕጂ ቁሩብ ኣብ ወፃኢ ከይዶም ከም በዓል በየነ ሃይለ ዓቢዱ ዶ ትብሎ ዝብል ክፅሕፉ ጀሚሮም። ከምዚ ዳርጋ ኣብዚ ሳይንስ ፊክሽን ንብሎ ዓይነት ከምኡ ጀሚሮም ማለት እዩ። ብጣዕሚ ኣገደስቲ ኮይኖም ነቲ ናይ ማሕበራዊ ኩነታት ዝበልኡ ዝፅሕፉ ከዓ ከም በዓል በርሀ ኣርኣያ ከምዚ ጥርዕ ብዲ ዝብል እንተፃሒፉ ዋ ሕጂ ነቲ ሰብ እቲ ዝነበረ ኣብቲ ኢኮኖሚ ዘውርዶ ነበረ ሃስያን ስጋብ ሕጂ ትርጉም ዘይረኸበ ማለት እዩ። ምክንያቱ ብብዙሕ ስለ ዘይተነበ እቲ ኣንበብቲ ስለ ዘይኮና ማለት እዩ። ከምኡ እውን በዓል ኣበባ ተስፋ ገርግስ በዓታይ እቲ ሕሰም ናይቲ ህዝቢ ኣብኡ ብምትኳር ንመን እየ ዝነግሮ ዝብል መፅሓፍ ከምኡ ብዙሓት እያ ፅሒፋ፣ ካብተን ዝፀሓፈት ማለት እየ። ሕጅስ እቲ ንመን እየ ክነግር፣ ደቀይ ወለዱ ዓብዩ ኣለዉ ግን ኣበይ እዮም ክሰርሑ፣ ኩሉ ብዘመድ ኣዝማድ ኮይኑ ገለ መለ ዝብል እዩ። ከምኡታት ነይሩ ማለት እዩ። ሓደ ሓደ እውን ትርጉማት ጀሚሮም ነይሮም፣ ጀሚሮም ከም በዓል ሙሳ ኣሮን ዝፅሕፎም እታ ኩሎም እቶም መፃሕፍቲ ግን ብዝሒ ነበሮም። ካብ 60 ስጋብ 100 እምበር ንኣሽቱ እዮም ኩሎም እቶም መፃሕፍቲ ናይ ቀደም። ብኡ ምክንያት እዩ ኣነ እውን ኣብ ሓፂር ግዜ እቲ ናቱ ፅማቕ ክገብር ክኢለ። ምክንያቱ 100፣ 90፣ 120 ከምኡ ኣይበዝሕን እዩ። እታ ሓንቲ ዓባይ መፅሓፍ ትበሃል ዝተተርጉመት በባ ይስሐቅ ገብረየሱስ ማሪቆሳይ ወይኒ ምስ ሕምባሻይ ትብል እያ። እዚኣ ስጋብ 370 ገጽ ነይራ። ካልእ ግን ንኣሽቱ እዩ ነይሩ ማለት እዩ። ስለዚ ኣብዚ ኣብቲ ተኣሽሙ ኣብቲ ናይ ተኣሽሙ ክወስደኩም ጸኒሐ። ኣብ ታሪኽ ዝምልከት ከዓ እንተኸድና ከም በዓል ሃዘጋን ጸዓዘጋን ዝብል መጽሓፍ ብኮልሞዲን ዝተጻሕፈ ኣብ 1912 ኣሎ ማለት እዩ። ኣለና። እዚ ከዓ ብጣዕሚ ናይቲ እቲ ስነ ጽሑፍ ከመይ ኣብ 1912 ብጣዕሚ ዝገርም ናይታ መጽሓፍ እቲ ትግርኛስ መናበቢ ቃላት ነይርዎ። ሕጂ ንኣብነት ሲ ሲምፕል ኤግዛምፕል ኣብኡ ክሪኦ ከለኹ ሕጂ ሰረቐ ክትብል ትኾንካስ ይብል ክልተ እዩ ዘስምዕ፣ ምስራቕን ሽም ሰብን። ሕጂ ነታ ሰረቐ ናይ ምስራቕ ኣፖስትሮፍ ክገብሩላ ኣለዎ ኣብ ላዕሊ። ሕጂ ኩሉ እቲ ናይ ኮልሞዲን መጽሓፍ እንተሪኢኹሞ እታ መጽሓፍ ብምልእታ ሃዘጋን ጸዓዘጋን ኩላ ምስ መናበቢያ እያ። ከምዚ ናይ ፈረንሳ ንሪኦ ሕጂ ተኣሽሙ ዝገብርሉ ከምኡ ነይሩ። ሕጂ ስጋብ ከመይ እዮም ሓሲቦም ከምዚ ኣጥቢቕካ ተንብቦን ኣፍኩስ ኣቢልካ ተንብቦን ንዑ ንምግላጽ ነይርዋ። ስለዚ ብጣዕሚ ንዓይ ኣገዳሲት ኮይና ረኺበያ ማለት እዩ። ኣብቲ ሓለዋ ጥዕና ዝበሃል ከዓ ብጣዕሚ ኣገዳሲ ብ1928 ብቴሬሳ ፐርሴስ ዝተባህለት ኣላይት ሕሙማት ዝነበረት እያ ኣብ ኤርትራ። እዚኣ ከዓ እንታይ ጽሒፋ? መወልዳን ዝብል ብ1928 ጽሒፋ ማለት እዩ። ብግርማጽዮን ገብረ ዝተባህለ ተተርጒማ ተጻሒፋ። ብጣዕሚ ናይዚኣ ከዓ ፍሉይ ዝገብሮ እንታይ እዩ? ብዙሓት ቃላት ማለት ናይቲ ህዋሳት ናይ ኣካላትና ንሕና ሕጂ እውን ገሊኦም ዘይንፈልጦም ማለት እዩ። ኣብቲ ከም ግሎሰሪ ኣብቲ መጨረሻ ናይታ መጽሓፍ ኣብኡ ከም ዲክሽነሪ ገይራ ኣቐሚጣቶ። ብጣዕሚ ገይሩ ኣቐሚጦም። ብጣዕሚ ብጣዕሚ ዝገርም እዩ። ከምዚ ሕጂ ሻሕለለ እንተኢልና ሕጂ እዚ ናይ ኦሶፋጎስ እዩ። ሕጂ ክንደይ እዩ ዝፈልጣ? ሕጂ ኣብኡ ኣብ ድሕሪት ኣለዉ ኩሎም እቶም ቃላት ናይ ህዋሳትና እቶም ብዙሕ ግዜ ዘይነዘውትሮም ኣብኡ ገይራቶም። ስለዚ እዚኣ ንዓይ ፍልይ ዝበለት ገብራ ማለት እዩ ካብቲ ናይ ጥዕና። ድሕሪኡ ኸ እዚኣትሲ ንምምዕባል እንታይ ተገይሩ እንተ ደኣ ኢልና ግን ብሓቂ ኣይተሰርሐን ክበሃል ይከኣል። ከምኡ ኩሉ ናይ ሕጊ ናይ ከምኡ እውን በዓል ክንፈ ተስፋጋብር ዶክተር ኮይኖም መስለኒ ነይሮም። ድሓር ኣብ 1952 ናይ ትግርኛ ከምዚ ሾርት ሃንድ ናይ ትግርኛ ሓፂር ፅሑፍ ኢሎም ፅሒፎም። ብጣዕሚ ዝገርም እዩ። ግን ሰብ ከይተጠቕመሉ ነይሩ ማለት እዩ። ኣነ እታ መፅሓፍ ርእያ ኣላ፣ ግን ኣይተማሃርናዮን ኣይፈልጦን እምበር ሾርት ሃንድ ከመይ ኢሎም ሓሲቦም ኣብቲ ግዜ እቲ 1952 ፅሒፎም ነይሮም ማለት እዩ። ካብቲ ተኣሽሙ ፍልይ ዝበሉ እንታይ ኣለዉ? ኣብ ቴክኖሎጂ ከዓ ኣይተሰርሐን። ሓንቲ መፅሓፍ ኣላ ብ1979 ገለ ዝተፃሕፈት፣ ንሳ ስርዓት ኤሌክትሪክ ኣብ መኻይን ትብል እያ። እዚኣ እያሱ ገብረ ኪዳን ዝተባህለ እዩ ፅሒፍዋ። ሕጂ ብጣዕሚ ኣገዳሲ ኮይና ትስምዐና። ሕጂ እንታይ ቃላት ትጥቀም ነይሩ ናይቶም መሳርሕታት ክሪኣ ምደለኹ፣ ግን ኣብ ኣስመራ እያ ዘላ ማለት እዩ። ሕጂ እዚ ከምዚኣት ኣሎ። ኣብቲ ቋንቋ ዝምልከት ከዓ ፊደል ትግርኛ ዝብል ካብ 1897 ተመዝጊቡ ኣሎ ማለት እዩ። ካብኡ ቀፂሎም በዓል መዝገበ ቃላት ትግርኛን ኣምሓርኛን ኣባ ዮሃንስ ገብረ እግዚኣብሔር ን1948፣ ሰዋስው ትግርኛ ዝብል እውን ኣባ ያዕቆብ ገብረየሱስ ዔቦ ን1923 እዚኣ ፅሒፎም ማለት እዩ። ሕጂ እቲ ከምዚ ይመስል፣ ብዙሕ ክንዛረበሉ ንኽእል ነገር የለን። ነዊሕ እዩ ማለተይሲ ግዜ የድሊ። እዚኦም ከመይ ተፃሒፎም እንተኢልና ሕጂ እንታይ እየ ተጠቒመ? ንኩለን ተን ቤት ማሕተም ከዓ እንደገና ኣስፊረየን ኣሎ። እዚ መብዛሕትኹም ትዝክርዎ ትኾኑ፣ ከምዚ እንዳ ማርያ ፊዮሪ፣ ፍራንቸስካና፣ ሰላም፣ ደጉዓሊ፣ ሕጂ ቀደም ናይ ቀደም ቤት ማሕተም ዝበሃል፣ ትሪንጋሊ፣ ከምዚ ኣዱሊስ፣ ኢል ፖሊግራፊኮ፣ ኣፍሪቃ ቤት ማሕተም፣ ኮኾብ ጽባሕ፣ ዓወት፣ ጴጥሮስ ሲላ፣ እንዳ ቺቸሮ፣ ከምዚኦም ገለ 16 ዝኾና ቤት ማሕተም ነይረና። ኣነ ሕጂ ኣይፈልጥን። ኣብኡ ተመዝጊበን ኣለዋ። ስለምንታይ እዚ ኣበይ ኣበይ ከም ዝተሓትሙ ኣብቲ ቢብሊዮግራፊ ኣስፊረ ስለ ዘለኹ ኣበይ እዮም ተሓቲሞም። ኣብ ወፃኢ ከዓ ከምዚ ኣብ በዓል ስዊዘርላንድ፣ ቅድም ጠቂሰ ነበርኩ፣ ኣብ በዓል ጥልያን ሓደ ሰለስተ ኣርባዕተ ቤት ማሕተም ነይረን። ዝተረፉ ኣበይ እዮም ተሓቲሞም ኢልና ከዓ ብኣጋ ኣብ ኢትዮጵያ። ኢትዮጵያ ከዓ ኣድማስ ዝበሃል ነይሩ፣ መርሓ ጥበብ፣ ሴንትራል፣ ብርሃንና ሰላም፣ ቦሌ ቤት ማሕተም፣ ትንሳኤ ዘጉባኤ፣ ንግዲ ቤት ማሕተም፣ ኣርቲስቲክ ቤት ማሕተም ዝብሉ እዚኦም ከዓ ነይሮም። ነይሮም ማለት እዩ። ሕጂ ነቲ ንምዕባለ ቋንቋ ዝሓገዙና እንታይ እዮም እንተኢልና ከዓ ብዙሓት መፅሄት ይሕተሙ ነይሮም። ካብዚኣቶም ብ1927 ዓመተ ምህረት ግእዝ እያ መስለኒ ናይ ዕለት ወረ ኤርትራ ዝብል፣ ዕለት ሰንበት ዝብል ከዓ ኣብ 1928 ዝጀመረ እዩ። መብራህቲ ኤርትራ ዝብል ከዓ ብ1940 እዩ። ብርሃን ዝብል ከዓ ካብ 9 ነሓሰ ስጋብ 40 ዝጀመረት ዝቐፀለት እውን ነይራ። ሓንቲ ኤርትራ ትብል ከዓ ብ41 ነይራ ዝጀመረት። መዓስ ከም ዘቋረፀ ኣይርእየካን እዩ። ናይ ኤርትራ ሰሙናዊ ጋዜጣ ትብል ከዓ ካብ 42 ጀሚራ፣ እዚኣ ብትግርኛን ብእንግሊዝኛን ነይራ፣ ትዝክርዋ ትኾኑ፣ ነይራ ማለት እዩ። ድሕሪኡ ዘመን ዝብል ከዓ 1944። ድሕሪኡ ደሃይ ኤርትራ ዝብል ከዓ ካብ 1946 ዝጀመረ። ኢትዮጵያ ትብል ከዓ 1947፣ ሕብረት ትብል ከዓ ካብ 1948፣ ኣንድነትን ምዕብልናን ትብል ከዓ ኣብ 1955፣ ድምፂ ማሕበር ተቐማጦ ከተማ ኣስመራ ትብል ከዓ ኣብ 1976፣ ድሕሪኡ ከዓ ሓዳስ ኤርትራ 91 ማለት እዩ። ከምዚ ነይሩ። ንዕኦም ዝሕግዙ ከዓ ካልኦት ከ እንታይ ነይሮም? መፅሄት ገለ ከዓ እንተኢልና ከዓ መልእኽተ ሰላም ዝብል መፅሄት ብኤሪክሰን ኦላ ዝተባህለ ብ1909 ስጋብ 15 ይፀሓፍ ነይሩ። ካብኡ ዘብዐኛ ትብል ከዓ ወርሓዊት መፅሄት ሓልዮት ሸውዓተ መዓልታት ኣድቨንቲስት ዝበሃል ትፀሓፍ ነይራ። ኣስመራ ማሕበር ምምዕባል ማሕተም ትብል ከዓ ብ1959፣ ናይ ህዝቢ ኢትዮጵያ እውነተኛ ፈታዊ ትብል ከዓ ኣብ 1908 ዝጀመረት ብሓልዮት ካቶሊካዊት ቤተክርስትያን ኤርትራ ትፀሓፍ ነይራ። ትምጻእ መንግስቲ ትብል ከዓ ብማሕበር ካፑቺኖ ትሕተም ነይራ። ሕጂ እዚ ሓገዝቲ ነይሩ ማለት እዩ። ምናልባት ኣብዚ ግዜ እንተልዩ ቁሩብ ክጠቅስ ማለት እዩ። ኣብዚ ሲ ደቂ ኣንስትዮ ከ እንታይ እጃም ነይርዎ፣ እንታይ ይሰርሓ ነይረን እንተ ደኣ ኢልና፣ ከም በዓል ኣበባ ተስፋ ገርግስ በዓታይ፣ ዋይ ኣነ ደቀይ፣ ሰኣን ምምልካት ደኾን፣ ንመን እየ ዝነግሮ ዝብል ጽሕፍ ነይራ። ሃና ገብረ እግዚኣብሄር ተባህለት እውን መሓዛታት ምግቢ፣ ኣብ ጥዑይ ኣእምሮ ዝብል ኣብ 68፣ ጸዳል በራኺ ትበሃል እውን መብራህቲ መግብን ኣመጋግብኡን ኣብ 78፣ ዛፈወርቂ ፍስሃ ትበሃል እውን መሓዛታት ምግቢ ኣተዓባብያ ሕጻናትን፣ ያይንሸት ገብረ እግዚኣብሄር ትብል እውን ታሪኽ ኢትዮጵያ፣ ዝብል ዛንታ ዓለምን ጽሒፋ ማለት እዩ። ከምኡ እውን ኣለሚቱ ኢብሳ ትብል ኣብ 1972 ትርጉም ኣስረስ ተሰማ ተርጒሞ ነበረ ማለት እዩ። ከምዚኣት ንርኢ። ሕጂ እንታይ ተኸይደ ቅድሚ መግዛእቲ ኢትዮጵያ ዝፀሓፉ ዝነበሩ ከምቲ ቅድም ዝበልክዎ ንኣሽቱ እዮም፣ ዋሕዲ ነይርዎም፣ ካብ 100 ገፅ ንታሕቲ እዮም። እቶም ዝጥቀምሎም ዝነበሩ ቃላት ግን ብኣምሓርኛ ቃላት ዘይተለኽፉ ነይሮም፣ ካልእ ቋንቋ ዘይተሓወሶም ጽሑፋት ነይሮም። ናይ ብሓቂ ድሓር ነዚ ናይ እንታይ እዮም ዝጥቀሙ ነይሮም? ንሓድሽ ቃላት ናይ ባዕሉ ሩት ናይቲ ጉንዲ ናይቲ ተኣሽሙ ተጠቒሞም ቃላት ይምህዙ ነይሮም። ከምዚ ሕጂ ብዛ ዓዲ ሲ ኩላህና ንፈልጦ ሓደስቲ ቃላት ኩሉ ግዜ እዮም ዝመሃሩ። ሕጂ ኣብዚ ኒውዮርክ ታይምስ ተኸድካ ኣብቲ ናይ ቤስት ሴለር ወይ እውን ጉግል ክትገብር ከለኻ ኒው ወርድስ ኢልካ ናይዚ ዓመት ሲ ሓደስቲ ቃላት ኩሎም ይመፁልካ ማለት እዩ። ኣባና ከዓ ይጥቀምሎም ነይሮም ማለት እዩ። ባዕሎም ሓድሽ እናበሉ ነቲ ሰብ ከዓ ኣብቲ ጋዜጣ ድዩ ገለ ፅሕፍዎ ስለ ዝነበሩ ይለማመድ ነይሩ። ድሕሪ መግዛእቲ ዝፀሓፉ ነበሩ ግን ሓንቲ ፀገም ነበረት፣ ብውሑድ ገፃት ዝፀሓፉ ስለ ዝነበሩ ኣብ ብዙሕ እውን ዝርግሐ ኣይነበሮምን። እዚ እዩ። እቶም ብግዜ መግዛእቲ ዝመፁ ግን ሓደ ኣምሓራዊ ቃላት ተጠቒሞም ማለት እዩ። ሕጂ ነቲ ትግርኛ ብዙሕ ኣይሓገዞን፣ ዋሕዲ እውን እናተረኣየ ከይዱ ማለት እዩ። ኣብ ሜዳ ኸ እንተደኣ ኣብ ሜዳ ኤርትራ ዝተረኣዩ ፅሑፋት ሓደስቲ ቃላት ንምዕባለ ዝሕግዙ ተፈጢሮም፣ ግን ኣብ ቤት ማሕተም ይሕተሙ ብዘይ ምንባሮም ብብዙሕ ቅዳሕ እውን ስለ ዘይዳለዉ ናብ ኩሉ ብዘይ ምብፅሖም ነቲ ኩነታት ቁሩብ ድሩት ገይርዎ ፀኒሑ ማለት እዩ። እዚ ሓደ ሓደ ግን ዝተጠቐምኩሎም ኣለዉ። ሕጂ ሕጂ ግዜ ተልዩ እታ ናተይ እዛ Origin and Development of ትግርኛ Language ነዛ ሕጂ ፅሒፈያ ዘለኹ እዚኣ እታ መፅሓፍ እዚኣ እያ። ሕጂ እቲ ሳንታ ክላራ ዩኒቨርሲቲ ጠሪዝዋ። ሓደ ካብቲ ዓብዪ ታሽሙ ዝገበሮ ከዓ እንታይ እዩ? ኣብቲ ስኮላር ኮሞንስ እያ ዘላ። ሕጂ እዚ ከምቲ ቅድም ዝነገርክዎ it is open access እዩ ዘሎ። ሕጂ እቲ ስኮላር ኮሞንስ እቲ ናቱ ጥቕሙ እንታይ እዩ? ሕጂ ሎማዓንቲ ተተኸፊታ ሓንቲ ዳውንሎድ ተገይርዋ ሓደ ተርእየካ። ሕጂ እዚ ሪፖርት ዝመፀኒ ማለት እዩ። ኤቭሪ ማንስ ከምዚ ሪፖርት መፀኒ። ሕጂ 14,501 እቲ ዝርጋሐ እዩ ዘርእየኒ ዘሎ። ሕጂ ኣብ ኤርትራ እቲ ዝወሓደ ክሊክ ክሊክ ተጌርካ ሕጂ እዚ እንታይ የርእየኒ ኣሎ? 3,570። እዚ ኣብ ኢትዮጵያ፣ ኣብ ኤርትራ፣ ሶማል፣ ሱዳን ብሓደ ግን ዕድል ስለ ዘይብለ ሕጂ ክሊክ ክሊክ ገይረ ከፅብቦ ዘይክእል። ከፅብቦ ተኽኢለ ግን ሕጂ ብኤርትራ ቁሩብ ብዙሕ ኣይተሓትመን ኣይተደሓን። ኣብ ኢትዮጵያ ገለ 2,000ን ገለን ሰብ ከም ዘንበብዋ፣ ኣብ መቐለ እውን ሓደ 70፣ ኣብ ዓዲግራት እውን 40ን ገለን የርእየኒ። ኣብ ኤርትራ ስጋብ እዚ ናይ ትማሊ ዝረኣኽዎ ሕጂ እኳ 153 በፂሑ ኣሎ። ሕጂ እቲ ኤርያ የርእየኒ። ሕጂ ኣብ ካምቦበሎ ኤርያ ብዙሕ ግዜ ተኸፊቱ፣ ኣብቲ ጥቓ ናይ ጃሕጃሕ ከዓ ኣብኡ ብብዝሒ ገለ 60ን ገለን ከም ዝተበለ ኣብቲ ጥቓ ኤዱኬሽን ከዓ የርእየኒ። ሕጂ ኣብቲ ኢንተርኔት ዘለዎ ከባቢ ከም ዝተኸፍተት የርእየኒ ማለት እዩ። ካልእ ኣብ በዓል ኣውስትራልያ፣ ኣብ ሽወደን ከዓ ዝበዝሐ ማለት እዩ። ኣብ ዓዲ እንግሊዝ እውን ከምኡ፣ ኣብ ኣሜሪካ ከዓ እቲ ዝበዝሐ ሞርጋን ስጋብ 3,445። እቲ ዝገርም ግን ኣብ ንኣሽቱ ዘይፅበዮ ዓድታት፣ ንኣሽቱ ኣብዚ በዓል ባንግላዴሽ፣ ኣብዚ ላቲን ኣሜሪካ ከዓ ኣብዚ ክትሪእዎ ትኽእሉ ኢኹም። ኣብዚ በዓል ላቲን ኣሜሪካ የርእየና ከዓ ማለት እዩ። ብጣዕሚ ዝገርም እዩ። ኣብዚ ሕጂ 11፣ ኣብዚ በዓል ኒካራጓ ኩሉ የርእየኒ። ሕጂ ንዓይ ቁሩብ ክልተ ነገር ሂቡኒ ማለት እዩ። ሓደ ኣንበብቲ ድዮም ሃልዮም ኢለ፣ ካልኣይ ሪሰርች ድዮም ዝገብሩ ዘለዉ ኢለ፣ ብኡ ቁሩብ ምናልባት ንኩላህና እውን እቶም ስኮላር ኮሞንስ ንጥቀም ኣቕሪብና ብዙሕ ክንዛረበሉ ንኽእል ኢና። ስለዚ ዝርጋሐ ጽቡቕ ይኸይድ ኣሎ ኢለ ገሚተ ማለት እዩ። እዚ ምስ በልኩ መቸም እቲ ግዜ ካይወስድ ኣብ ሕቶን መልስን ከዓ ከብል። ስለዚ ንተገዳስነትኩም ምክትታልኩምን የመስግን። I think ከምዚ ኢለ ክሕፅሮ ሓይሽ ይመስለኒ። ዝበዝሐ እንታይ ሓሲበ ካልእ ቁሩብ ሓደ ምናልባት ኣብ ሕቶ መፅእ ኸውን እምበር ሕጂ ብዚ ናይ እንታይ ሽሙ ክገብር ከለኹ ቁሩብ ዝተምሃርኮ ነገር ኣሎ። ሕጂ ስለምንታይ እዩ ኣብዚ 50ታትን 70ታትን ሕጂ ብከም ልቢ ወለድ በዚሑ፣ ምብዛሕ ጥራሕ ዘይኮነ እቶም ኩሎም ዝጠቐስኮም ከምዚ በዓል ተኽላይ ዘወልዲ፣ ከምዚ ናይ በዓል ደበሶ ኣበበ፣ እዚ በዓል ሓድሽ ወልደገርግስ፣ በዓል ብዙሓት ዝፀሓፎም ኣለዉ መፅሓፍቲ ኣብቲ ግዜ እቲ ከምዚ ብጣዕሚ ክዝርዝሮም ሕጂ ንዓኻትኩም እንታይ ክገብረኩም ኣይደልን እየ። ሕጂ ኣብቲ ግዜ እቲ እንታይ ኣምሂሩኒ? እቲ ግዜ እቲ ሲ ንነፃነት ዝድለየሉ እቲ ሃገራት ሲ እተን ናይ ኣፍሪቃ ብዙሕ እንተኣሽሙ ዝገብራሉ ነበረ እየን። ሕጂ ኣብቲ ግዜ እቲ ኣብ ሙሉእ ኣፍሪቃ ብሕልፊ ኣብ ናይጄርያ ኩላህና ከም ንዝክሮ በዓል ቸንዋ ኣቸበ፣ I think ኩላህና ኣንቢብናዮ ንኸውን ምናልባት The Falling Apart ዝብል ፅሒፉ። ሕጂ ብጣዕሚ እያ ንናይጄርያውያን ሓጊዛቶም ኣብቲ ግዜ እቲ። እቲ ህዝቢ ሲ ክነቅሕ ስነ ፅሑፍ ሲ ሓደ ዓብዪ ተራ ከም ዝነበሮ የርእየካ። ከምኡ እውን እዚ ኣብ በዓል ኬንያ በዓል እዚ ጉጉዩ ዋንቲጉ ዝበሃል ንሱ ሕጂ ዝገበሮ ብዙሕ ካብቶም ፍሉጣት ደረስቲ እዩ። ሕጂ ንሱ እንታይ እዩ ዝብል ነይሩ? ሓደ ሕብረተሰብ ይብል ብቋንቋኡ ዘይዛረብ ዘይፅሕፍ እንተኮይኑ ነፃነት ኣለኒ ክብል ኣይክእልን እዩ። ስቲል ኣብቲ መግዛእቲ እዩ ዘሎ ማለት እዩ ኢሉ ነቲ ህዝቡ ብዙሕ መፃሕፍቲ ይፅሕፍ ነይሩ ማለት እዩ። ንሕና እውን ነይሮምና እዮም። ብዙሕ ግን ዕድል ረኺብና ኣይንበልና እምበር ጀሚሮም ክፅሕፉ ጀሚሮም ነይሮም ማለት እዩ። ስለዚ ምናልባት ነዚኣት ክገልፅ ተኮይኑ ካልእ ግዜ ግዜ የድልዮ እዩ። ስለዚ እዚኣቶም ቁሩብ ትንክፍ ትንክፍ ከብሎም። ካብዚ ተበጊሰ ከዓ ሕጂ ኸ እንታይ ትገብር ኣለኻ ገለ ዝብል ሕቶ ከይመፀኒ ከሎ እንታይ ንገብር ኣለና ሕጂ? ሓንቲ ከም ሓበሬታ እያ ነቶም ናይ ትግርኛ ማለት እቶም ቴክኖሎጂ ቃላት ሓደ 3000 ቃላት ኣውፂና ኣብ ምትርጓም ንርከብ ኣለና። እዚ ብግሩፕ ስራሕ ስለ ዘሎ ኣነ ክሳተፍ ይኽእል እየ ዝብል ተሎ እንተሓበረና ፅቡቅ እዩ። ካልኣይ እውን እንተ ደኣ ፋንድ ንሓትት ኣለና እምበር ሓደ ብሄራዊ ቢብሎግራፊ ከምዚ ኤሪትሪያን ናሽናል ቢብሎግራፊ ዓይነት ብሳብጀክት እንታይ እዮም ስጋብ ሕጂ ንኩሉ ቋንቋታት ኣብ ዓለም ተፃሒፎም ዘለዉ ብጀርመን ይኹን ብጣልያን ይኹን ብኩሉ ዝብል እውን ኣብ መደብ ዝሰርሐሉ ኣለኹ ማለት እዩ ምስ ብፆተይ። እዚኣ ከዓ ቁሩብ ክሕብረኩም ደሊ። ካብዚ ንላዕሊ ኣነ I think ወዲኤ እየ። ናባኻትኩም ዶክተር ቶማስ ናባኻ ገድፋ ኣለኹ። ምናልባት ነዊሕ ግዜ ክወስድ ኣይደለኹን፣ ይኣክል ይኸውን። Thank you ኣብርሃም፣ ብጣዕሚ ኢንትረስቲንግ ዲስከሽን። ያ ሕጂ ሕቶ እንድሕር ኣሊኩም ኣብርሃም ክምልስ እዩ። So ኢድኩም ሬዝ ግበሩ ወይ any questions? Okay, DT, go ahead. Unmute ግበሮ ነብስኻ, then go ahead. Hello, hello, ትሰምዑኒ ኣለኹም? Well. ሕራይ እሺ፣ የቐኒልና። ናተይ ሕቶ እንታይ እያ? እቲ ክተርእዮ ዝፀናሕካ ልዕሊ 600 ዝኸውን ኣርእስትታት I think ኣነ ካብቶም ሓደ ዳውንሎድ ዝገበርክዎም እየ። እሱ እቲ ናትካ መፅናዕቲ ክትገብር ከለካ ነቲ መፃሕፍቲ ነቲ ኣርእስትታት ጥራይ ዲኻ ርኢኻዮ ብዛዕባኡ ፅሒፍካ ዘለኻ ዋላስ ንኣብነት ነቲ ልብወለድ ዝብል ናቱ ሰማሪ ክትገብር ከለኻ ነቲ ፅሑፋት ኣንቢብካዮ ክትከውን ኣለካ ኢለ ይግምት። ከምኡ ተኮይኑስ ነቲ መፃሕፍቲ ፊዚካሊስ ረኺብካዮ ነርካ እንተኾንካ ሕጅስ ኣበይ ይርከብ ኣብዚ እዋን? Thank you። ናይ ብሓቂ ፅቡቅ ሕቶ። እቲ ኣብ ኣስመራ ዩኒቨርሲቲ እንከለኹ እቲ ኣፍሪካን ስታዲስ ኣነን ኣማኑኤል ሳህለን እቲ ቀንዲ ስራሕና ንሱ እዩ ነይሩ። ኣነ ብሓላፍነት ነቲ ዶኩመንት ካብ ሙሉእ ቅድም ሕጂ እውን ቅድም ጠቂሰዮ ነይረ፣ ኣኪብናዮም ኢና ኣብቲ Institute of African Studies። እዚኦም ኩሎም ግዜና ኣጥፊና፣ ገሊኦም ብገንዘብ፣ ገሊኦም እውን ብቅዳሕ ኮፒ እንዳተለዋወጥና ዝሓዝናዮም እዩ። ሓደ ክልተ ክህልዉ ይኽእሉ እዮም። ምስ ረኸብናዮም ዝጠፍኡና ኣሎ። ሕጂ ምስ መን ኢና ንተሓጋገዝ ነርና? ፋዘር ቶኒኒ ዝበሃል ነይሩ ኣብ ካቴድራል። ድሓር ናበይ ግዒዛ ነይራ? ናብ ገጀረት ግዒዛ ነይራ። ገለኹም ትፈልጥዋ ትኾኑ ኢኹም። ናይ ብሓቂ ፅብቕቲ ላይብረሪ እያ ከዓ እሳ ነይራ፣ ናይ ሪሰርች እያ። ንለዋወጥ ነርና። ሕጂ ኩሎም ግን ኣንቢበዮም እየ፣ ምሳና ከዓ ኣለዉ። እቶም ዘንበብኮምሲ ብምልኦም ኣብ ነይሮም። ሕጂ እቲ ኢንስቲትዩት ከመይ ኣሎ ስለ ዘይፈልጦ ክዛረብ ኣይክእልን እየ፣ ግን ኣኪብና ኢና። ብዙሕ ገንዘብ ወፃኢ ጌርና ኢና። ንዕኡ ክእከብ ኣለዉ፣ ዝሓዝናዮም እዮም። ንዕኦም እየ ኣተኲረ። መሊሰያ ተኾይነ፣ ኣብ ኣስመራ ዩኒቨርሲቲ ኣብቲ Institute of African Studies። ኦኬ፣ ጉድ። ካልእ ሕቶ ዘሎ? ኦኬ፣ ዓወት፣ go ahead። ኣንሚዩት ግበራ ስፒከርካ። እሺ፣ ኣዚና ነመስግን መምህር ኣብርሃም። ኣዝዩ ብሉፅ ፕረዘንቴሽን ነይሩ፣ ኣዝዩ ብሉፅ ሓበሬታ ኢኻ ሂብካና። ቅድሚ ሕጂ ርእያ ነይረ ብPDF መልክዕ መፅሓፍካ። ዘለዋኒ ሕቶ፣ ቅድሚ እቲ ፓብሊኬሽን ናይ ትግርኛ መፅሓፍታት፣ ቅድሚ እቲ ናይ ፕሪንቲንግ ፕረስ ምምፅኡ፣ ብማኑስክሪፕት ጥራሕ ክንደይ ዝኣኽሉ መፅሓፍታት ተፃሒፎም ይኾኑ? ብገምጋም ማለት እዩ፣ ካብቲ ዝረኣኻዮ ብማኑስክሪፕት ማለት እዩ። ካልኣይቲ ሕቶ፣ እቶም ዝፀሓፉ ዝነበሩ ኣብ 19 ኣብቲ ናይ መጀመርታ፣ እቲ ናቶም ትሕዝቶ ብትኽክል ኤሪትሪያን ሰንተሪክ ዝኾነ ትሕዝቶ ነይርዎ ክንብል ንኽእል ዶ? ኣብቲ ናይ ፍልስፍና፣ ናይ ስነ ልቦና፣ ናይ ቴዎሎጂ፣ ናይ ሎውስ ዝተፈላለዩ ዝነበሩ፣ ካብ ደገ ዝመፁ ብምትርጓምን ወይ ከዓ ዊስተረን ዝኾነ ፐርስፔክቲቭ ዝነበሮም ድዮም፣ ወላስ ዝበዝሐ ኤሪትሪያን ሰንተሪክ ዝኾነ ዘንፀባርቑ ትሕዝቶ እዩ ነይርዎም ትብል እያ እታ ካልኣይቲ። ሳልሰይቲ፣ እቶም ክትርጎሙ ከለዉ ካብ ግእዝ ይትርጉሙ ነይሮም ዶ? ካብ ግእዝ። ሕጂ መብዛሕትኡ ካብ ናይ ምስ ናይ ሚሽነሪ ዝነበረ ካብ ናይ ደገ ኢና ዝበዝሐ ኮይኑ ተሰሚዕኒ። ግን ካብ ግእዝ ናብ ትግርኛ ካብቲ ናይ መጀመርታ ብዝሒ ይትርጉሙ ነይሮም ዶ? ንምንታይ ከ ናይ ሃይማኖት መፅሓፍታት በዚሖም ካብ ናይ ሴኩላሪስት ዝኾኑ መፅሓፍታት ዝብል እዩ። ቴንክ ዩ። ይቕረታ፣ እታ ናይ መጀመርያ እሞ እንታይ ድገመለይ፣ ቁሩብ ኣይሓዝኩዋን። እታ ማኑስክሪፕት፣ ብትግርኛ ዝተፃሓፉ ማኑስክሪፕት። ኦኬ፣ ብጣዕሚ ፅቡቕ ሕቶ እዩ። እዚኣ ቅድም እውን ገሊፀያ ነይረ። እቶም ማኑስክሪፕትስ ብጣዕሚ ዝገርም እዩ። ሕጂ ንኣብነት ሕጊ እዚ ናይ ግናተ ገለባ እንተወሲድናዮ እንታይ እዩ ዝብል፣ ኣብቲ ደሪቶ ደል ኒዕም መሓዛ ዝብል በዓል ኮንትሮሲን ዝፀሓፎ፣ ቅድሚ ሕጂ እቲ ሕጊ ኣድግና ተገለባ ኒዕም መሓዛ፣ ሕጊ ኒዕም መሓዛ ተባሂሉ ነይሩ። እዚ ግን ኣብ መርያም ጎዳጉንዶ ዝበሃል ኣብ ትግራይ ኣብኡ እዩ፣ ኣብቲ ገዳም፣ ዓብዪ ገዳም እዩ ነይሩ መስለኒ፣ ኣብኡ እዩ ተቐሚጡ ነይሩ ይብሉኻ፣ ይብሉ፣ ይብል ኣብ ተጣሽሙ እውን ኣሎ። ሕጂ ካብኡ ከይዱ ድሕሩስ መን ኣምፂእዎ፣ መን ርእይዎ? እዚ እዩ እቲ ሕቶ። ድሕሪኡ ግን ናብ እቲ ሕጊ ብቓል ከዓ ኣፅኒዖሞ ስለ ዝነበሩ ይመስለኒ፣ ድሓር ሕጊ ኣድግና ተገለባ ተባሂሉ፣ ብሽዕን በዓል ራእሲ ተሰማ ዘለውሉ ከም ብሓድሽ፣ እታ ሕጊ እንተሪኢኹማ ኣብኣ እንታይ ሽሙ ኣሎ ማለት እዩ። እቲ ብዘመናዊ መንገዲ ታይፕ ተፃሒፉ ተቐሚጡ ኣሎ። ኩለን ሕጂ ናይ ኣድከመ ምልጋእ ካኹም ኣብ ሓደ ገዳም እንዳ ኣምነ እንታይ ሽሙ እዩ ዘሎ ይብል። ሕጂ ድሕሪኡ ኣይተረኽቡን። እታ ሓንቲ ኢምፖርታንት ግን ቅድም ዝጠቐስኩዋ ኣላ፣ እዞም መፃሕፍቲ እዚኦም ሲ፣ እዞም ብራናታት፣ ሶሪ፣ ይብል ኣብታ ናይ እንታይ ሽሙ ኣለዉ፣ እቶም ኩሎም እቶም ኣብዚ ሪሰርች ዝገብሩ ነበሩ፣ እቶም ሚስዮናውያን ይኹኑ፣ እቶም ኩሎም መግዛእቲ ጥልያን፣ በዓል ኮንትሮሲኒ፣ ኩሎም እዚኦም ነፀልዕ ኣለና እንዳበሉ ኩሉ እቲ መፅሓፍቲ ሒዞም እዮም ከይዶም ምሶም። ሕጂ እቲ ናይ ብራና ዝነበረ ቁሩብ እንታይ እዩ? ኣብቲ ናይ መፅሓፍ ቅዱስ እዩ። ንሱ ከዓ ኣብቲ ናይ መፅሓፍ ቅዱስ እዩ። ሕጂ እንዳተተርጎመ መፅኡ ዘሎ ክብል ይደሊ። ካልእ ከመይ እዮም ነይሮም ትሕዝቶኦም ናይቲ ተኣሽሙ ዝበልካዮ ከዓ፣ ንኣብነት ኣነ ሕጂ ሕጊ እዚ ናይ ኣዘጋን ፀዓዘጋን ሪኣ ከለኹ ብ1912 እያ ተፃሒፋ። ሕጂ ሕጊ ኣዘጋን ፀዓዘጋን ብጣዕሚ ክትርጉምዋ እንከለዉ እንታይ እዩ ነይሩ? ብዛዕባ ኤርትራስ ብምሉእ እቲ ብዛዕባ በዓል ራስ ወልደ ሚካኤል እንተኸይድካ ኣብኡ ኣሎ፣ በዓል ደግያት ባህታ እንተኸይድካ ኣብኡ ኣሎ፣ ኩሉ እቲ ኣብኡ ተፃሒፉ ዘሎ ሲ ብሓቂ ነቲ ከባቢን ነቲ ህዝብን ዝምልከት እዩ። ኦፍ ኮርስ እቲ ንዕኦም ዘበገሶም ወፃእተኛታት እዮም ኩሎም፣ ግን ክሪኦም ከለኹ ከምኡ ፅልዋ ኣለዎም ገለ ክብል ኣይክእልን። እቲ ካልእ ሕጊ እንዳባታት ከዓ ንባዕሎም ነቶም ካብቲ ንጥልያን ዝገረሞ ንእንግሊዝ ዝገረሞ ነገር ተልዩ እንታይ እዩ? እቲ ሕጊ እንዳባ ምስ ረኣዮ፣ ዋ እዚኦም ደኣ ሕጊ ናይ ባዕሎም ኣለዎም ኢሉ ብዛዕባ እዚ ናይ ቺታ፣ እዚ ናይ ኣስመራ ናይ ከተማ ኦርዲናሪዮ እንታይ ዝብል ነይሩ? ቺታ ዲ ኣስመራ፣ ማሳዋ፣ ከረን፣ ነተን ከተማታት ነቲ ናይ ከተማ መሳርሒ ጥራሕ እዮም ሕጊ ውፅኦም እምበር ብምሉኡ ጥልያን ይኹን እንግሊዝ ይኹን ኣይተንከፍዎን። ሕጂ ንሃቶም ፅልዋስ የብሉን ክብል ስለ ዝደለኹ እየ። መሊሰ እንተ ሓቀይ? ዓወት፣ ሃሎ። እወ፣ እታ ሓንቲ እቲኣ ካብ ግእዝ ናብ ትግርኛ ብዙሕ ዝትርጎሙ ነይሮም ዶ ኣብቲ ግዜ እቲ ዝብል? ከምኡ ዘርኣየ ነገር የለን። ምክንያቱ እቶም ልብወለድ ልብወለድ እዮም ዋላ ሓንቲ። እቲ መፅሓፍ ቅዱስ ግን ሕጂ እዩ ምትርጓም ተጀሚሩ። እታ ናይ ቀደም ዝነበረት ትግርኛ ብትግርኛ እታ ብ1866 ዘበለት፣ እቲ ትግርኛ ከማን ቁሩብ ኣነ ርእየያ ኣለኹ። እቲ ትግርኛ ቁሩብ ከምዚ ሕጂ ንዛረበሉ ዘይኮነስ ቁሩብ ሓደ ሓደ ኣብቲ ናይ ዳያለክት ዓይነት ክኸውን ይኽእል ነይርዎ። ግን ኣብ ካልእ ግን ካብ ግእዝ ዝወሰድዎ ነገር የለን። እወ ዝወሰድዎ ነገር እንታይ እዩ? ሶሪ፣ ሕጂ ንኣብነት ኣብዛ ተሬሳ ፐርቴስ ብዛዕባ እዛ ናይ መወለዳን ዝፀሓፈታ፣ ሕጂ እቲ ቃላት ትሪኦ ኢኻ ግእዛዊ ማለት ካብኡ ድራይቭ ዝኾነ እቲ ሩት ቃል ናይቲ ተኣሽሙ ሲ ካብኡ ዝወሰድዎ ኢለ ይግምት። ኣብ ካልእ ግን ብዙሕ ካብ ግእዝ ዝወሰድዎ፣ ኦፍ ኮርስ እቲ ቋንቋ ማዕባሊ እንድዩ። ንሕና ከዓ ዝበዝሕ ግዜ እቲ ቋንቋ ናይ ቋንቋ ምሁራት ዝህልው ኣብዚ ቁሩብ ካይወስደሎም እቲ ተኣሽሙ እምበር፣ ካብኡ ኢና ንጥቀም ክንዕብዮ እንተኮይና። ሕጂ ሲ ዝንተ ሞገት ክትብል ከለኻስ እታ ዝንተ ትብል ካብ ግእዝ እያ መፅያ። ዲያሌክቲክስ ክትብል ገለ ነገር እውን ኣሎ ትወስድ ኢኻ፣ ግን ካብ ግእዝ ዝተወስደ ኣሎ፣ ብብዝሑ ክፈልጦ ኣይክእልን እዩ። እዚኣ ክብል ይኽእል፣ ካልኦት ክምልኡ ይኽእሉ እዮም መስለኒ። ኦኬ፣ ታንክ ዩ። ኔክስት ሕቶ ናብ ብርሃነ፣ ኣንሚዩት ግበር እሞ ቀፅል። ሰላም፣ ከመይ ውዒልኩም? ብርሃነ ይበሃል ካብ ቺካጎ። ታንክ ዩ ብርሃም ስለቲ ዕቱብ ተበግሶኻ ፃዕርኻን፣ ቀፅሎ፣ ተካእ ትረኽብ ይብል። ኣብዛ መወዳእታ ዝገለፅካያ፣ ብዙሓት ኣብ ግዜ ጥልያን፣ ኣብ ግዜ እንግሊዝ፣ ዋላ እውን ኣብ ግዜ ሃይለ ስላሴ ዝነበሩ ምርምራት፣ ተስፋ ዝነበሮም ፀሓፍቲ መፅናዕቲ ሰነዳት ከም ዝነበሩ ርኢና። ሕጂ ገሊኡስ ሒዞሞ ከይዶም ኢልካ እሞ፣ ብሕጋዊ መንገዲ መቸም ብዓብዩ ኣብ ትሕቲ መግዛእቲ ስለ ዝነበርና፣ ሕጂ እውን ሃጓፍ ኣለና እሞ ብሕጋዊ መንገዲ እቶም ሒዞሞ ዝኸዱ ዝምለሰሉ ኣገባብ ኣሎ ዶ ትብል? ኣብዚ ሕጂ እዋን ኣብ ስደት ዘለና ኸ ነቲ ተወሲዱ ዘሎ ከም በዓል ኤሪፒስ እንታይ ሕጋዊ መንገዲ ክንውስን ንኽእል ኢልካ ትሓስብ? ምክንያቱ ከይዶም እዮም ኩሎም፣ ከምዚ ናይ በዓል ኢትዮጵያ ዝገብሮ ንኣብነት ዓዲ እንግሊዝ ዝተሰርቁ ግዜ መግዛእቲ ዝምለሱ ንብረት ሰሚዐ፣ ግን እዚ ናትና ኸ ንክምለስ ተስፋ ኣለና ዶ? ብሕጋዊ መንገዲ ክንማጎት ንኽእል ዶ? የቐንየለይ ብርሃነ፣ ናይ ብሓቂ ጽብቕቲ ሕቶ እያ። ንኩሉ ሰብ ትምልከት ስለ ዝኾነት ከዓ እታ ሕቶ ኩላህና ኢና ክንምልሻ። ግን ኣነ እንታይ እየ ዝብል፣ ኩሎም ከምዚ ንፈልጦ በዓል ኮንትሮሲኒ ቤለዉ፣ በዓል ኮሌራ ቤለዉ ጽሑፎም ኢና ንርኢ ዘለና እምበር፣ ሕጂ ንሳቶም ምስ ከዱ፣ ኣብ ፈረንሳ ኣሎ፣ በዓል ጥልያን ካብ ቫቲካን፣ ኣብኡታት መጀመርያ ክዳህሳስ ክንገብር ኣለና ማለት እዩ። ድሕሪኡ ዩኔስኮ ድዩ ምስ ገለ ተሳሚዕካ ንዑ ኢለ ኢኻ እዚኣ ኣልዒለዮ ማለት ሲ፣ ካባይ ንላዕሊ እውን ኣብ ከምዚ ዝገበሩ ዝኾኑ ይህልዉ ኢለ እየ ሓሲበ። ተበግሶይ ናብ ኩላህና እየ ከብሎ ደልየ። ስለምንታይ እዚ ቀሊል ነገር ኣይኮነን። ኩላህና ክንሰርሐሉ ኣለና። ነቲ ዕብየት፣ ነቲ ቋንቋ፣ ነቲ ታሪኽና ክንፈልጥን እቶም ንብረትና ከዓ ክንፈልጥን ስለ ዘለና እዩ እምበር ብዙሓት ብራናታት ከም ዝወሰድዎም ርኢና። እዚ በዓል ጄምስ ብሩሲ 1770 እዩ ብኣና ሓሊፉ፣ ብኣና ከዓ ወፂኡ ማለት እዩ። ኤርትራ ኣትዩ መጀመርያ፣ እዛ The Periplus of the Blue Nile እንተሪኢኹማ ሕጂ ብዙሕ ግዜ ይጠቐሰና፣ ይጠቐሶ ንኤርትራ። ሕጂ እውን ከም ዝነበረ ኩሉ የርእየካ። ኮሌራ ኮንትሮሲን ከዓ ብዙሕ እዮም ተጠቒሞም ኣብ ኤርትራ። እዚኣቶም ትፅሕፎም ነበሩ፣ ከምኡ እዮም ዝብሉ ነይሮም። ሕጂ እቶም ናህና ደንጉዮም እዮም ፅሒፎም። ዋላ ሕጂ ናይ በዓል ትራቫስኪስ ተኸድካ ሕጂ Eritrea, a Colony of Transition፣ ሕጂ ቦታት ትሪኦ እቲ እንታይ እዩ እቲ ንሕና እቲ ንዑ ምኽንያት እያ ሕጂ ሓደ ናሽናል ቢብሊዮግራፊ የድልየና እዩ ዝብል ዘለኹ። እቶም ዝፀሕፉ ሲ ብዝተፈላለዩ ቋንቋ ፅሒፎሞ ዘለዉ ኣብቲ ዝፀሓፍዎ መፅሓፍ ከዓ እቶም ዝተጠቕሙሎም ቢብሊዮግራፊ ድዩ ፍትኖት ድዩ፣ ሕጂ ኣነ እቲ ቀንዲ ሞያይ ኣብኡታት ማለት እዩ፣ እቲ ናተይ ኤክስፐርት እዩ ማለት እዩ። ሕጂ እዚ ሲ ክንሕዞ ኣለና፣ ክንዕቅቦ ኣለና፣ ናብ መጻኢ ወለዶ እውን ክንሕልፎ። ስለዚ ሲ እዚኣ ናይ ኩላህና ጽብቕቲ እያ ብርሃነ፣ እዛ ሕቶ ከመይ ጌርና ክንረኽቦም ንኽእል፣ ኣነ እውን ሓስበላ እየ፣ ክሰርሐላ እየ። ግን ኩሉ ሰብ ርእይዋ ስለ ዘሎ እዛ ናተይ ጽሕፍቲ ሲ ኩሉ ደኾን ከም ናተይ ይግደስ ኢለ ሓስብ ነይረ እሞ ኣብኡ ቆላሕታ ምግባርካ መስግንካ። ወዲአ። Thank you. Next, ፊልጶስ፣ go ahead, unmute ጌርካ ሕቶኻ ግበር። እወ፣ ኣብርሃም፣ ጽቡቕ ኣስተምህሮ። ብምቕጻል ሕቶይ፣ ዳህሳስ ቋንቋ ትግርኛ ዝብል እዩ ዝብል እቲ ጽሑፋትካ። እዚ ቋንቋ ዳህሳስ ትግርኛ፣ ትግርኛ ከዓ ኣብ ኤርትራ ጥራይ ኣይኮነን ዝዝረብ፣ ኣብ ትግራይ እውን ዝዝረብ እዩ፣ ኣብ ካልእ ክፋላት እውን ዓለም ኣሎ፣ ማለት ብስደት ተንቀሳቒሶም ንዘለዉ። ስለዚ ኣብዚ ናትካ መጽናዕቲ ዳህሳስ ኣብ ትግራይ ዝገበርካዮ ጽሑፋት ኣሎ ዶ? ወይ እውን ካብኡ ክትገብሮ ፕላናት ኣለካ ዶ ብድሕሪ ሕጂ? እቲ ቋንቋ ድዩ ተገዳሲ ወይ እቲ ናይ ናሽናል ቢብሊዮግራፊ ኢኻ ትብል ጸኒሕካ ብዝሒ እቲ ናይ ናሽናሊቲ ወይ እቲ ናይ ሃገር እዩ ኣብቲ ናትካ ኣተኩሮ፣ እቲ ቋንቋ ዲኻ ከም ቀዳማይ ሰሪዕካ ንዕኡ ክእክብ ዝኽእል ነገራት ድዩ ናይ ምዕባይ ተደልዩ ዘሎ ወይ ከዓ እቲ ናይ ሃገር? እዘን ክልተ ሕቶታት ጽቡቅ ጌርካ ተመሊስካለይ፣ ጽቡቅ። እታ ጽሕፍትኻ ኣንቢበያ ግና ስለ ዝተሳእነ ድዩ ወይ ከዓ ስለ ዘይተደልየ እቲ ናይ ትግራይ ኢንክሉሲቭ የለን። ትግርኛ ቋንቋ ተኮይኑ ቋንቋ ትግርኛ ኩሉ ይዝረብ፣ ብከምኡ ዘይተረኣየ ንምንታይ? የቐንየለይ። ጽቡቕ ሕቶ። መጀመርያ ሓንቲ ነገር ከብርሃ ዝደሊ እንታይ እዩ፣ እዚ እቲ መጽናዕቲ ስለምንታይ ኣብ ሙሉእ ኢትዮጵያ፣ ኣብ ዓዲ ጥልያን፣ ዓዲ ሽወደን፣ ኣብ ኩሉ ዜርና እንተ ደኣ ኢልካኒ፣ ነዚ ብዝከኣል መጠንሲ ትግርኛ ኢና ንብል። ነዚ ክውን ክገብር እየ። እዚ ጌርና ኢና፣ ጌርና ኣይተሓዙለይ፣ ዋላ ምስቶም ተጋሩ እውን ተዛሪብናሉ ኢና። እዛ ምስ ወፀት ካብ መቐለ ዩኒቨርሲቲን ካብ ዓዲግራት ዩኒቨርሲቲን 2018 ውፅእ ምስ በለት ሽዓ ኢሜይል መፂኒ ማለት እዩ። እንኳዕ ድሓር ቁሩብ ከምዛ ዝብልካዮ ዓይነት ፅሕፍቲ መፂኣትኒ፣ ካይትጎስየና ትግርኛ ኣብ ትግራይ ኣሎ ኢሎም ድሓር ፅሒፈሎም ማለት እዩ። እንታይ እዩ፣ ከምኡ እውን ብ94 ኣብቲ ናይ ትግራይ ዝተገበረ መጀመርያ ናይ ትግርኛ ሰሚናር ተዓዲመ ነይረ። ኣነ ናማንኤልን ተኪኤ ተስፋይ ሓሙሽተ ሽዱሽተ ካብ ኣስመራ፣ ካብ ኤርትራ ተዓዲምና ነርና ክንከይድ። ኣነ ግን ኣጋጣሚ እታ ፅሕፍቲ ዳለያ ነይረ። ንሳቶም ግን እንታይ እዮም ደልዮም ነይሮም? እቲ ስፔሲፊክ ሕቶኦም ኣብ ስርዓተ ትምህርትስ ዝብል እዮም እንታይ ሽሙ ኣተኪሮም ነይሮም። ከምኡ ክትፅሕፈልና ዶ ኢሎም፣ ካብቲ ዘለካ ተመክሮስ ኢሎምኒ። ኣነ ኣጋጣሚ ዳለያ ነይረ ይፅሓፉ። ስለዚ ናታ ቀዳመይቲ ሕቶኻ ክምልሳ ኣይተሓዘለይ ኣይተፃሕፈን። ሕጂ ንዝብል ግን ብጣዕሚ ፅብቕቲ ሕቶ እያ። ንርክብ ምስ ገበሩለይ እንታይ ኢሎምኒ? ስጋብታ 2018 ማለት እንድዩ። ኖ ኖ፣ ክንሕግዘካ ተደሊኻ ደኣ እምበር ስጋብ 300 ፕላስ መፃሕፍቲ ናይ ቃልሲ ናይ ኩሉ ኩሉ ኢሎም ዝተፃሕፈ ከም ዘሎ ሓቢሮምኒ። ከምቲ ትደልዮ ኢሎም ኣነ ሓደ ፎርም ሰዲደሎም፣ ካብኡ ንድሓር ርክብ ኣይነበረን ማለት እዩ። እምበር ቋንቋ ስለ ዝኾነ እቲ ቋንቋ ናይ ዘን 10 ሚልዮን ሰብ ድዩ 20 ሚልዮን ድዩ ዝጥቀመሉ፣ እዚ ንኩሉ ኢንክሉድ ዳሽም የለን። ስለዚ እዚኣ ተኣማምነካ ይደሊ ማለት እዩ። ኣይተፃሕፈን። ሕጂ ግን ፅሒፍና ኢሎም ኣለዉ፣ ክንረኽቦ ኢና። ኣብዚ ናይ ሕጂ ዝገብሮ ዘለኹ ቀሪበ ኣለኹ ክውድኦ፣ እንተ ደኣ መፂኡ ክእትዎ እየ ማለት እዩ። ስለዚ እዚኣ እያ። ወዲኣ ዶ ፊሊጶስ? እወ፣ እታ ናይ ናሽናል ባዮግራፊ ክትብላ ከላ ግናሲ ናይ ቋንቋ ባዮግራፊ ጥራይ እኹል ዶ ኣይምኾነን? እሳ ከዓ ወይ ከዓ ብናሽናል ለቨል እዩ ክግበር ዘለዎ ኢልካ ክትሓስብ። ምክንያቱ እንታይ ተሓዋወስ ኣሎ፣ እቲ ናይ ቋንቋን እቲ ኤርትራ ዝብል ናይ ናሽናል ኮንሰፕትን ይተሓዋወስ ኣሎ። ሞስ ኣይ ናይ ፕራዮሪቲ ተዋሂቡ ክስራሕ። እዚ ሶሪ፣ ርክብ የብሉ። ኣነ እዚኣ ከም እንታይ ሽሙ እየ ምፅእያ ዘለኹ። መደባት ሲ ሕጂ ዘድልየና ዘሎ እንታይ እዩ? ሓደ ናሽናል ቢብሎግራፊ የድልየና እዩ ኢና ንብል ዘለና። ምስዚ ቋንቋ ርክብ የብሉ። ምስዚ ናይ ትግርኛ ገለ የብሉ። እዚ ሲ ብዝኾነ ዓይነት ቋንቋ ዝተፃሕፈ ብዛዕባ ኤርትራ። ቅድሚ ሕጂ እውን ነጊረ ነይረ። ኣነ ኣብ ኣዲስ ኣበባ ዩኒቨርሲቲ ተምሃራይ ከለኹ ሲ እታ ዝሰራሕኳ እንታይ እያ ነይራ? ቴሲስ እንታይ እያ ነይራ? ኤሪትሪያን ፓብሊኬሽንስ እንታይ ተፃሒፎም ኢለ ሪሰርች ገይረ። መቸም ብዘይካቶም ወፃእተኛታት ኣብቲ ግዜ እቲ በዓል ኮሌራ ዝፀሓፎ፣ ኮንትሮሲሊ ዝፀሓፎ፣ በዓል ማርቲኒ ተዘይኮይኑ ካልእ ፅሑፍ ኣይረኸብኩን። ሕጂ ከዓ ነቶም ታሪክ ዝፅሕፉ፣ ነቶም ኩሉ ባህሊ ዝፅሕፉ ሲ ሓደ ናሽናል ዕብይ ዝበለ ሪሰርች መግበሪ የድሊ እየ ዝብል ዘለኹ እምበር ምስ ትግርኛ ምስ ገለ ርክብ የብሉ። እቲ ካልእ እዩ። ከም ሓበሬታ እዩ። እዚ ቁሩብ ገንዘብ ዝሓትት እዩ፣ ቁሩብ ስራሕ ስለ ዘድልዮስ ካልእ እዩ። መሊሻ ክኾን ተስፋ ገብር። ፅቡቅ ጌርካ መሊስካ፣ የቐኒየለይ ኣብርሃም። Thank you. Next, Simon, go ahead, unmute yourself. የቐኒየለይ ዶክተር ቶማስ፣ ኣብርሃም ነጋሽ ከዓ የቐኒየለይ። ምናልባት ኣነ ሓደ ሓደ ነገራት ኣላ፣ ሓንቲ ምስታ ናይ ፊሊጶስ ተኣሰር፣ ምክንያቱ ኣነ ኣብ ሪሰርች ኤንድ ዶኩመንቴሽን ሰንተር ሰርሕ ስለ ዝነበርኩ ፕሮባብሊ እዚ ብኣብርሃም ነጋሽ ክወሃብ ፀንሐ መግለፂ ቁሩብ ኣፍልጦ ይህልወኒ ኸውን ኢለ ስለ ዝሓሰብኩ እየ። እታ ናይ ካብ ካልእ ዓድታት፣ ካብ ዓዲ ጥልያን ይኹን ካብ ካልእ ብሕጋዊ መንገዲ ክመፅእ ክእል ድዩ ዝበሃል፣ እወ ክመፅእ ክእል እዩ። ምክንያቱ ኣነ ዝፈልጦ ካብ መንግስቲ ጥልያንን ካብ ላይብረሪ ኦፍ ኮንግረስ ካብ ኣሜሪካን ዝመፀ ዶኩመንታት ነይሩ። ብመንግስቲ ኤርትራ ተሓቲቱ፣ ኣርካይቭስ ማለት እዩ፣ ክላሲፋይድ ዝኾነ ዶኩመንታስ ናብ ኤርትራ ናብ ናሽናል ኣርካይቭስ ዝኣተወ ስለ ዝነበረ ማለት እዩ። ካልእ ምናልባት እዛ ሕጂ ክትለዓል ዝጸንሐት ብፊልጶስ መስለኒ ሕቶኻ ምናልባት ኣብኣ ርእይቶ ናተይ ክህብ። እቲ ሓደ ኣነ ብዝነበርኩሉ ግዜ ላንጉጅ ዶኩመንቴሽን ወይ ድማ እዚ ዶኩመንታሪ ኦፍ ሊንጉስቲክስ ተባሂሉ ብሚኒስትሪ ትምህርቲ ባህላዊ ጉዳያት እዚ ሰሎሙን ፀሃየ ዝመርሖ ዝነበረ ዝተጀመረ ምስናድ ናይ ቋንቋ ነይሩ። ናይ ትግርኛ ጥራይ ዘይኮነ ናይ ትሽዓተ ብሄራት ማለት እዩ። ሕጂ እቲ ባይብሎግራፊ ክንብል ከለና ወይ ድማ እዚ ናይ ቋንቋ ትግርኛ ክንብል ከለና ምስ ኣይደንቲቲ ይተሓዝ እዩ ሳምሃው። መጀመርያ ከምዚ ነጋሽ ኣብርሃም ክብሎ ዝፀንሐ ናሽናል ስታንዳርድ ተውፅእ እሞ ነፍሲ ወከፍ ሚኒስትሪ ይኹን ትምህርቲ ይኹን ዝኾነ ይኹን ወግዓዊ ፅሑፋት በቲ ስታንዳርድ ሓሊፉ ሓደ ዓይነት መልክዕ ንምሓዝ እዩ ትጠቕሙ። እቲ ካልኣይ ከዓ እቲ ሊንጉስቲክስ ክንብል ከለና ናሽናል ሂስትሪ ዝኾነ ኣይደንቲቲ ወይ ድማ ናይ ሓንቲ ሃገር ኤርትራ ናሽናል ስታንዳርድ ወይ ናሽናል ባይብሎግራፊ ክንብል ከለና ብቋንቋ ስለ ዝመሓላለፍ ሓደ ናሽናል ሂስትሪ ወይ ኣይደንቲቲ ናይ ሓደ ሃገር ክስነድ ኣለዎ። ካብኡ ኢና እቲ ናትና ኣይደንቲቲ፣ እቲ ናትና ሂስትሪ፣ እቲ ናትና ካልእ ነገራት ክንሕሉ፣ ኣይ ሚን፣ ክንርዳእ ንኽእል ማለት እዩ። ምናልባት ካልእ ኣብ ዘይተጠቕሰ ኢለ ዝሓለፍኩ፣ ምናልባት ምስዚ ክትገብሮ ዝጸናሕካ ሪሰርች ኣብ ሪሰርች ኤንድ ዶኩመንቴሽን ሰንተር ብዙሕ ግዜ ኤርትራን ባይብሎግራፊ ዝብል ጽሑፋት ነይሩ። ምናልባት መጀመርያ ኣነ ስራሕ ከም ናሽናል ሰርቪስ ክምደብ ከለኹ ዝጀመርኳ ስራሕ እንተ ነይራ ኤርትራን ባይብሎግራፊ ናሽናል ምድላውያ ነይራ ማለት እዩ። ካልእ እንታይ ነይሩ? እቲ ስታንዳርድ ናይ ትግርኛ ከም ዝበልክዎ ንምትሓዝ ማለት እዩ። ማለት ሕጂ ንኣብነት ሓደ ጽሑፍ ክጸሓፍ ከሎ ከም ዝበልካዮ ገሊኡ ዓመተ ምህረት የብሉን፣ ገሊኡ ፓብሊኬሽን የብሉን። ወላ ኣብቲ ጸሓሕፋ እውን ክትርጎም ከሎ ናብ ትግርኛ ንኣብነት ጸሃየ ዝብል ብኤክስ ይጸሓፍ ኣብ ገሊኡ ክኣቱ ከሎ፣ ኣብ ገሊኡ ከዓ ብቲኤች ይጸሓፍ። ስለዚ እዚ ብኸመይ ስታንዳርድ ይሕዝ ዝብል ሓደ መጽናዕቲ ተገይሩ ናሽናሊ ብኸምዚ ስታንዳርድ ክኸይድ ኣለዎ ዝበሃል እውን ነይሩ። ካልእ ምናልባት ካብ 1880 ክሳብ 2004 ማለት እዩ ብዛዕባ ንኤርትራ ዝምልከት ዝተጻሕፉ ጽሑፋት ብዝኾነ ይኹን ቋንቋ ማለት እዩ፣ ብዛዕባ ንኤርትራ ዝጠቕሱ ጽሑፋት፣ ኤርትራ ዝብል ኮንቴክስት ወይ ቃላት ዘለዎ መጻሕፍቲ ብራሽያ ኹን ብእንግሊዝኛ ኹን ፈረንሳይ ኹን ካብ 1880 ክሳብ 2004 ዓመተ ምህረት ሊስት ኦፍ ባይብሎግራፊ ዝወፀ ጽሑፍ እውን ኣብኡ ነይሩ እዩ ማለት እዩ። ካልእ ምናልባት ምስታ ዝበልከያ ናይ ቻሌንጅ ትብል እቲ ፌስ፣ እዚ ሪሰርች ክትገብር ከለካ ዘጋጥመካ ዝነበረ፣ ንሕና እውን ንእሽተይ ክንገብር ከለና ብዛዕባ ባይብሎግራፊ ሓደ ካብቲ ቻሌንጅ ስለ ዝነበረ ከም መፍትሒ ተባሂሉ ዝተገብረ እንታይ እዩ ነይሩ? ከም ፕሮጀክት ተታሒዙ ንብሙሉእ እንተን ቤት ማሕተማት ትሬኒንግ ተዋሂቦም ነይሮም ማለት እዩ። እቲ ትሬኒንግ እንታይ እዩ? ከመይ ገይሮም ይስንዱ፣ ከመይ ገይሮም ንሓደ መጽሓፍ ሊስት ይሕዙ። ነፍሲ ወከፍ ዘሕተምዎ ሕትመት ከዓ ወላ ኢቨን ፖስት ካርድ ከይተረፈ ክልተ ኮፒ ናብቲ ናሽናል ሰንተር ከም ዘቕረቡ ይግበር ነይሩ ማለት እዩ። ካልእ ዓቢ ሪሶርስ ከይጠቐስኳ ክሓልፍ ዘይደሊ እንታይ እዩ? ፓቮኒ ሰንተር ፕሮባብሊ ካባይ ንላዕሊ ትፈልጦ ትኸውን ኢኻ። ስሙ ኣይዝክሮን እየ፣ ሓደ ፓድረ ነይሩ። እዚ ናይ ካታሎጊንግ ሲስተም ኢንትሮዲስ ዝገበረ ማለት እዩ። ብምሉኡ ማንዋሊ ነቲ ናይ ዓቢ ኣብኡ ላይብረሪ ዘሎ ካታሎግ ሲስተም ኢንትሮዲስ ገይሩ ብብዝሒ መጻሕፍቲ፣ እዚ ናይ በዓል ኮንትሮሲኒ ከይተረፈ መጻሕፍቲ ብስነ ስርዓት ብሾርት ሳማሪ እንዳገበረ ዘዳለዎ ዝነበረ እዩ። ሓደ ካብቲ ዓቢ ሪሶርስ ኣሎ ዝበሃል ኣብ ኤርትራ እዩ ማለት እዩ። ኣብ መወዳእታ ምናልባት ኣንዊሐ እየ፣ ሶሪ፣ ግን ሕቶ ከም ሕቶ መልክዕ ማለት እዩ። ሕጂ ምስ ዘሎ ዲጂታል ቴክኖሎጂ እቲ ጥቕሚ ናይ ባይብሎግራፊ ቁሩብ እንዳሃሰሰ ከይድ ስለ ዘሎ ኣብ ኣብ እንታይ ዓይነት መካኒዝም ክትጥቀሙ ትሓስቡ ኣለኹም ምዕብል ዝበለ ባይብሎግራፊ ንክትጥቀም? ምክንያቱ ከምዚ ዘረኣኻና ነፍሲ ወከፍ ሰብ ሎሚ ካብ ዲጂታል ኣብ ገዝኡ ኮይኑ ወይ ኣብ ሞባይል የንብቦ ስለ ዘሎ እንታይ ዓይነት ሲስተም ሓድሽ ዝተኣታተወሉ ወይ ክተኣታቶ ትሓስብ ኣሎ? የቐንየለይ። ስምዖን ድሓቀ፣ የቐንየለይ። ስለዚ ምናልባት ኣብቲ ሪሰርች ኤንድ ዶክመንቴሽን ምናልባት ድሕረይ ዲኻ መፂእካ፣ ኣነ ከለኹ ዲኻ እኳ ኣይርድአንን። ኣብኡ ኣስተምህሮ እውን እህብ ነይረ ማለት ናተይ ቀንዲ ስራሕ ሲ እቲ መፃሕፍቲ ኩሉ እቲ ዶኩመንት ናይ ኤርትራ ካብ ሜዳ ዝመፀ ካብ ኩሉ እቲ ክወሃሃድ ከሎ እየ ነይረ። ኣነ ናተይ ሞያይ ስለ ዝኾነስ ሰሪሐሉ እየ ማለት እየ። ንሕና ብዝከኣል መጠን ኣብቲ ዕቃቤ ብኩሉ መዳይ ብሞደርን፣ ኢንፋክት ኣብቲ ግዜ እቲ ማይክሮፊሽ ጌርና ክንሰርሖ፣ ኣነ ከዓ ዲጂታል ክኸውን ኣለዎ። ምክንያቱ ኣዝ ኤሪትሪያ ብጣዕሚ ግርም ዝብል ሓደ ኦሪጂናል ዶኩመንትስ ኣለና። ርኢኻዮ ኢኻ ንስኻ፣ ቅድመኻ ስለ ዝፀናሕኩ ኩሉ እቲ ክንደይ ዳሽም ጌርና ደሮናን ብክንደይ ኢና ሰሪሕናዮ እቲ ኣብኡ ኣብ ንብዙሕ ዓመታት ካብ 1880ታትን 89፣ 95 ጀሚሩ ኣብ ተዓፅዩ ተቢሉ እዩ ነይሩ። ገሊኡ ወረቓቕቲ ይስበር ከማ ክንዲ ክትከፍቶ ከለካ ብዙሕ ሰሪሕናሉ ኢና ማለት እዩ። ሕጂ እንታይ እዩ እቲ ቁም ነገሩ? እቲ ዲጂታል ምግባር እዩ። እቲ ቢብሎግራፊ ዝብልካዮ ከዓ ናይ ግድን እምበር ቢብሎግራፊ ክህሉ ኣለዎ። እቲ ተኣሽሙ ንግዜያዊ ትጥቀመሉ እዩ። እዚ ኣብ ቴሌፎንና ኮይና ኮምፒውተርና ንጥቀመሉ እዩ። እዚ ግን ኣዝ ስታንዳርድ ኣብ ሓደ ላይብረሪ ኮፍ ኢሉ ፀኒሑ ግንፅል ኣቢልካ ብሳብጀክት ርኢ ኣቢልካ ሪሰርች ክገብር ዝደለየ ሰብ ሃለውለውለው ክብል የብሉን። ንኸምኡ እዩ። ደሓን እዚ ነዊሕ ኣብ መስርሕ ስለ ዘሎ ዋላ ክሓልፎ እየ። እቲ ካልእ ዝበልካዮ እዚ ናይ ኣስማት ገለ ዝበልካዮ እውን ኣነ ኣብኡ ከለኹ ፀገም ኣጋጢሙ ሓቲቶም ነይሮም እዮም። ዓብዪ ፀገም ዝፍጠር ነበረ እንታይ እዩ? ናብኡ ክንኣቱ ደኣ ብዙሕ ኣድላይ ድዩ ኣየድላይን እንድዒ እምበር ናይ ኣስማት ፀገማት ከም ዘሎ ነጊሮምኒ ማለት እዩ። እንታይ ትሕግዘና ኢሎምኒ። እንታይ እዩ ነይሩ? ሕጂ ኣስማት ክንብል ከለና ሕጂ ንኣብነት ተመስገን ዝብል ሽም መፂኡ። ተመስገን፣ ይመስገን፣ እመስገን ዝብል ሽም መፂኡ። ሕጂ እቲ ሰብ ብኸመይ ትረኽቦ መፂኡ? እዋ ኣብ ሰለስተ ፋይል ፀኒሑ ማለት እዩ። ሕጂ ነዚኦም ዋላ ሓንቲ ነቶም ተሰሪሖም ዘለዉ ዋላ ሓንቲ ክግበር ኣይከኣልን። እታ ትግበር ከኣ ሲ ኦልሶ ነተን ካልኦት ሕጂ እንተ ደኣ እታ ስታንዳርድ ዝበልካያ ተመስገን እንተኾይና ሕጂ ነቲአን እተን ፋይላት ኣብታ ተመስገን ኣትየን እተን ፋይል ኣብኣ ህልዋ እሞ ኣብኣ ሲ ኦልሶ ተመስገን፣ ሲ ኦልሶ ተመስገን እንዳበልካ ከምዚ ብዚ ዓዲ ንገብሮ ማለት እዩ። ተመልከት ኣብዚ እንዳበልካ ትገብሮ ኣለካ። ስጋብ እቲ ሓደ ስታንዳርድ ዝኾነ ኔም ድዩ ክወፅእ ወይ እቲ ሰብ፣ ብዙሕ ፀገማት ኣለዎ ኣብዚ ናይ ኣስማት። ሕጂ እውን ብዙሕ ክዕረ ኣለዎ ኢለ ካብቶም ዝሓስቡ እየ። ብዙሕ ጌጋ እንታይ ሽሙ ንርኢ ኣለና። ከነንብቦ ዘይንኽእል ኣስማት ከማን ንሰምዕ ኣለና። ስለዚ እቲ ስታንዳርድ የብልናን ብዙሕ ነገር። ስለዚ ፅቡቕ ኣለኻ። ዳርጋ ዝበዝሕ ርእይቶ ስለ ዝነበረ እኳ ኣብ ከሎ ቅበሎ እየ ማለት እዩ። Thank you ስምኦን። Thank you, Simon. ኣቶ መንግስት, go ahead, unmute yourself. ክብረት ሃበለይ። መጀመርያ ንኣብርሃም ነጋሽ ልዑል ምስጋና ኣቕርበልካ ስለቲ ተገዳስነትካ። መዋእል ዝገበረ ተገዳስነት እዩ። ካብ ቀደም ጀሚርካ ኩሉ ግዜ እዚ ነገር ክትእርንብ፣ ክትስንድ ብዙሕ ግዜ ኢኻ ኣጥፊእካ። ናትካ ስራሕ ክትሰርሕ ቀሊል እዩ፣ ግን ናይ ካልኦት ሰባት ናይ ቀደም ዝነበረን ክትእክብ ግን ኣዝዩ ብርቱዕ ስለ ዝኾነ ንሓቂ የመስግነካ። ብቐጻሊ ከዓ ነዞም ነዚ ዝወደብኩም ማሕበር ብጣዕሚ የመስግነኩም። ኣነ ተስፋይ መንግስት ገብረመድህን እበሃል። ብሞያ ፋርማሲስት እየ። ኣብ ኣስመራ ን46 ዓመት ብፋርማሲ ሞያ ኣገልጊለ ማለት እዩ። ድሕሪኡ ኣብዚ ዓዲ ካብ ዝመፅእ ዝሓለፈ 5 6 ዓመት ከዓ ክልተ መፅሓፍቲ ብትግርኛ ልቢ ወለድ ፅሒፈ። ሕጂ ኣብዚ 22 ከዓ ነታ ቀዳመይቲ መፅሓፍ ናብ እንግሊዝኛ ተርጒመ ኣሕቲመያ ኣለኹ። ሕጂ እቲ ዳርጋ ፍርቂ ዘመን ዝገበረ ናይ ሞያ ስራሐይ ኣብ ኣስመራ፣ እቲ ተገዳስነት ኣብቲ ቋንቋ ኣብኡ እዩ መፂኡ። ምክንያቱ ኣብኡ ኮይነ ዝሰምዖ ዝነበርኩ ባህላ፣ ዊዝዶም፣ እቲ ልቦና፣ ካብ ኩሉ ዓይነት ክፋል ናይቲ ሕብረተሰብ ክምስጠኒ ጀሚሩ። እቲ ቋንቋ ክንዲ ምንታይ ሰፊሕ ዓሚቕ ምዃኑ ክርድኣኒ ጀሚሩ። ካብኡ ዝያዳ ተገዳስነት ኣሕዲረ ማለት እዩ። ናብቲ ናተይ ሕቶ ክምለስ፣ መጀመርያ ቅድሚ ሕቶይ እታ ኣብርሃም ዝበልካያ ሓንቲ ዘረባ ብጣዕሚ ስለ ዝመሰጠኒ ክደግማ እደሊ። ቋንቋ ዘይብሉ ጥራሕ ዘይኮነስ ቋንቋኡ ዘየማዕበለ ሕብረተሰብ ነፃነትን ሓርነትን ጥራሕ ዘይኮነ ምዕባለ እውን ክምዕብል ኣይክእልን። ብናይ ካልኦት ቋንቋ እናተምሃርካ፣ ብናይ ካልኦት ቋንቋ እንዳሰራሕካ ምዕባለ ክርከብ ኣይክእልን። ምዕባለ ብዙሕ ዓይነት እዩ፣ ከም እንፈልጦ ነገራዊ ምዕባለ ኣሎ፣ ኣእምራዊ ልቦናዊ ምዕባለ። ስለዚ ከስምረላ ደሊ ንሳ ማለት እዩ። ስለዚ ኣብቲ ቋንቋና ክንዲ ምንታይ ክንግደስ ከም ዘለና ኣዝዩ ኣገዳሲ እዩ። ሕቶይ፣ ቀዳማይ ነገር፣ እዚ ስራሕ እዚ ሰፊሕ ስራሕ እዩ። ክንዲ ምንታይ ግዜ ወሲዱልካ? ኩሉ እቲ ስራሕ ከ ብርሑቕ ጥራሕ ድዩ ዋላ ከምዚ ሓሊፋትና ከይትኸውን ምናልባት ብኣካል ዝዳህሰስካዮ እዩ? ዋላ እቲ ሓበሬታ ገሊኡ ካብ ርሑቕ ኢኻ ረኺብካዮ? ቀዳመይቲ። ካልኣይቲ ከዓ ነዚ ካልኣይ ክፋል ስራሕካ ካብ 91 ክሳብ 22 ክንደይ ግዜ ክወስደልካ እዩ? ብሕጂ መዓስ ኢና ክንፅበዮ እቲ ስራሕ? ሳልሰይቲ ንሕጊ እንዳባ ዝምልከት፣ ኣብ እቲ ናይ መጀመርያ ሕጊ እንዳባ ኣብ 1500 ኣቢሉ ተፃሒፉ እንደገና ተቐዲሑ ከም ዝነበረ ነጊርካና እሞ፣ እንድሕር ኣብ 1500 ፅሑፍ ናይ ትግርኛ ነይሩሲ፣ እቲ ቋንቋ ናይ ትግርኛ ወይ ናይ ግእዝ መዓስ ዓመተ ምህረት ኣቢሉ፣ ካብ መዓስ ኣቢሉ ነይሩ ይመስለካ? የቐንየለይ። ኦኬ፣ የቐንየለይ ተስፋይ። ኩሉ እቶም ሒዘዮም፣ ፅሒፈዮም፣ መዝጊበዮም ዘለኹ ዝረኣኽዎም እዮም። ነዚ ክርኢ ከዓ ኣቐዲሞም ተዛሪበ ኣብ ብዙሕ ቦታታት በፂሐ እየ ማለት እዩ። ኣብ ኤርትራ፣ ኣብ ኢትዮጵያ፣ ኣብ ስወደን፣ ኣብ ዝኾነ ኮንፈረንስ ክንከይድ ከለና እቲ ናተይ ስራሕ ኩሉ ግዜ ሞያይ እውን ስለ ዝኾነ ላይብረሪ እየ ዝኸይድ መጀመርያ፣ ወይ ኣብ ሓደ ይርከቦ እየ ዝበሎ ይኸይድ እሞ ኣብኣ ይርእየን። ተተኻኢሉ እታ መፅሓፍ፣ ተዘይተኻኢላ ከዓ ፎቶኮፒ ገይረ ሒዘ ዝኸይድ። ስለዚ ኩሉ ርእየ ክብል ይኽእል እየ። ምናልባት ሓደ ክልተ ቁሩብ ዘሰክፋኒ ኣለዋ፣ ካልእ ከምኡ እዩ ማለት እዩ። እታ ካልኣይ ክፋል ትበሃል ዘላ ብሓቂ ዳርጋ ወዲኡ እየ። ቁሩብ እንታይ ሒዙኒ ዘሎ፣ ሓደ እዚ ኣብ ኢትዮጵያ እውን ብዙሕ ተፃሒፉ፣ ከምታ ቅድም ቅድሚ ሕጂ ፊሊጶስ ዝሓተታ ንዓኣ ከብል ኢለ ክውድእ ምስ ቀረብኩ እዩ እቲ ኩነታት ተኣሽሙ ኮይኑ እምበር ኣብ ኣዲስ ኣበባ ሕጂ ብዙሓት መፃሕፍቲ ከም ዘለዉ ብትግርኛ ረኺበ ሰብ መዝገብኮም ኣለዉ። ግን ሙሉእ ክትገብሮ እንተኾንካ ቁሩብ ምዕጋስ ይሓይሽ። ከምዚ ሕጂ ዝመፀ ሕቶ ካይመፅእ ኢለ እየ ማለት እዩ። እዞም ሕጊ እንዳባ ዝበሉካ ከምኡ እዩ። ሕጂ እንታይ እዩ እቲ ኩሎም በዓል እዚ ፖሌራ፣ እዚ ኮንትሮሲን ዝበልዎ እንታይ እዩ? እታ ሕጊ ሎጎሳርዳ ትብል ሕጂ ንሳ እታ ሓንቲ ገፅ ኣላትኒ፣ ምሳይ ከማን ኣላ። ኣጋጣሚ ኮፍ ገይረስ ኣብ ንዓይ ባይዘወይ ሓደ ዲጂታል ላይብረሪ ኣለኒ። ኩሎም እቶም መፃሕፍቲ ናይ ኣለዉ ዝበሃሉ እዞም ሕጊ እንዳባ ሕጂ ብምሉእ ኣለኒ። እንታይ ገይረ ክላሲፋይ ገይረዮም ማለት እዩ። ብሳብጀክት በብቱ ናቱ ዲስፕሊን ገይረ ብዝከኣል መጠን ኣብ PDF ቀይረ። ሓደ ሲስተም ኣለና። ካብ መፃሕፍቲ ሕጂ ትርእይዎ እንተሊኹም ዝበዝሑ መፃሕፍቲ ናብ PDF ይቕየሩ፣ ተቐይሮም እዮም። ሓደ ሓደ ላይብረሪ ሙሉእ ሙሉእ ኣብኡ ኣተኪረን ዝሰርሓ ኣለዋ። ምክንያቱ ጉግል ብዙሕ እዩ ኣብ ቡክስ ፕሪንትን ዝገብር ዘሎ። ሕጂ ካብኡ ባክ ቱ ዘ ጉድ ቲንግ፣ ሕጂ ኣዶቢ ኣክሮባት እንተልዩካ you can even ብዙሕ ለውጥታት ክትገብረሉ ትኽእል ኢኻ፣ ከምዚ ተቕምጦ ከም ዝሕሸካ። ስለዚ ሒዘዮም ኣለኹ ዝበዝሑ ማለት እዩ፣ ዲጂታል ላይብራሪ ናተይ። ካልእ እቲ ሕጊ እንዳባ ከምዚ ቅድሚ ሕጂ በዓል ኮንትሮሲ ዝበልዎ ንሱ እዩ። ኣብ 16 ክፍለ ዘመን ሕጊ ሎጎሳርዳ ዝበሃል ነይሩ ኢሎም። ሕጂ ብምሉእ ግን ክንረኽቦ ኣይከኣልን። እዚ እዩ እቲ ፀገማት። ምክንያቱ ግዜ እንዳነውሐ ብብዙሕ ቅዳሕ ከዓ ስለ ዘይፀሓፍ ዝነበረ እሱ እዩ እቲ ዝዓበየ ነገር። እቶም ናይ ቀደም ወለድና ከዓ እቲ ብኢድ ዝፀሓፍ ኩላና ንፈልጦ ኢና። እቲ ብራና ክንደይ ነገራት እዩ እቲ ፕሮሰስ ናቱ። እቶም ዝፅሕፉ ኸ ክንደይ እዮም ክኢላታት ኣብ ሓደ ዓዲ ነይሮም ገለ ከምኡታት መፅእ። ስለዚ ብኸምኡ እዩ እቲ ርግፀኛ ንክትረኽቦ ግን ገና ናይ ኩላህና ብሕልፊ ነቶም ናይ ታሪክ ተመራመርቲ ዘለዉ እውን ኣብዚ ተሰርሕሉ ይብል። እዚአን ዘለዋ። Thank you ብርሃም። ሓንቲ ሕቶ ክሓትት፣ ዲጂታል ላይብረሪ ኣለኒ ኢልካና። ሕጂ እዚ ዲጂታይዝ ዝገበርካ ሕጂ እቲ ናይ ቀደም መፅሓፍቲ ካብ ኮፒራይት ሎ I think ነፃ እዩ ዝመስለኒ፣ እዚ ኣትሊስት ናይ ሕጊ እንዳባ ገለመለ ዘሎ። ሕጂ እቲ ኮፒራይት ፕሮብለም ዘይፈጥር ነገራት ፓብሊክ ክትገብሮ ገለ ሓሳብ ኣሎ ዶ? ደርኢ ወይ ኖ፣ ስጋብ ሕጂ ኣነ ንሓቂ ክዛረብ ንባዕለይ እየ ዝዕቅቦ ዘለኹ። መዓስ ከምኡ ኸውን፣ በብግዜኡ ግን ዘዝረኸብኳ የቐምጥ ኣለኹ። ኦኬ። ሕጂ እኹል ኣለኒ። ሕጂ ትሽዓተ ሕጊ እንዳባ ኣለኒ፣ ሙሉእ ሕግታት እንዳባስ ዳርጋ ኩሉ ኣለኒ። ክሌመንሳዕ ኣለኒ፣ ኩሉ ዋላ ብትግርኛ ይኹን ኣይኹን ብኩሉ ቋንቋ ማለት እዩ። ኩሉ ንሳቶም ሒዘዮም ኣለኹ ማለት ከም ሓደ ተኣሽሙ እዮም ኣልዒለዮም እምበር ኩሉ ዋላ እዚ ናይ በዓል ኮሌራ ናይ በዓል ኮንትሮሲኒ ሕጂ ኤርትራ ኮሎኒ ኦፍ ትራንዚሽን ከም PDF ኣለኒ። ኩሎም ማለት ከም ተኣሽሙ ዝኾኑስ ብዝከኣል ሒዘዮም ኣለኹ። ግን ናብ ፓብሊክ ክገብሮ ኣነ ኣይመረፅኩን። ከምቲ ኮፒራይት ሎው ኣሎ። ሕጂ ብቐዳማይ ሲ ኣነ ካልዕሎ እኳ ኣድላይ ኣይኮነን። ኣብ ሓደ ነገር ክርኢ ከለኹስ ኣብ ሽወደን ዘቕረብኳ ነይረ ሓንቲ ፅሕፍቲ ብዛዕባ ቢብሊዮግራፊ ኣብኣ ከሎስ ገልቢጡ ሓደ ወዲ፣ ኢንፋክት ደሓር ኣብቲ መጨረሻ ናይ ኣብርሃም እውን ኣሎ ኢሉ ፅሒፉ እምበር ናቱ ፅሒፉ ኩሉ ኣብኡ ገልቢጡስ ሓሙሽተ 20 ዝኾነ 30 ዝኾነ መፃሕፍቲ ከዓ ወሲኹ ዝሓደግቲ ኣውፅእዎ ኣሎ። ሕጂ እዚ ሲ ኮፒራይት ኣነ እኳ ፓብሊክ ስለ ዝገበርክዎ ኣይገዝእ፣ ግን ከም ባህሊ ክንለምዶ ኣለና። ነቲ ሰብ ኣክኖሌጅ ክትገብር ኣለካ። ሕጂ ንዓይ ሲ በዓል ዳንኮነ መጀመርያ መፅሓፍ ክፅሕፍ ከሎ ናይንቲን እዛ ሂስቶሪካል ዲክሽነሪ ኦፍ ኤርትራ ኢሉ ካብቶም ሳይት ዝገበሩና ንዓይ ንዶክተር ግርማይ ነጋሽ ንበዓል ኣማኑኤል ሳሌሕ ኣለና ማለት ናህና መፅሓፍቲ ተጠቒሞም ማለት እዩ። ዝሰራሕናዮ ቅድሚ ሕጂ ሲ ከም ስርዓት ሪኮግናይዝ ዝገብሩ ካብኡ ብዙሓት ብዙሓት ንዓይ ሕጂ ኣብ ሳይት ይገብሩኒ እዮም ማለት እዩ። ነዚ ረኸቡ እቶም ኣብ ምርምር ዘለዉ እቲ ናህና ሰብ ግን ካብ ዘይለመደ ክኾን ይኽእል ገለ ብዙሕ ጥራሕ ብሙሉእ ገፎ ወስዶ እሞ ከምኡ ከዓ ቁሩብ ከም ሓበሬታ እዩ። ኣነ እኳ ዋላ ሓንቲ ግን እንተለመድና ፅቡቅ እዩ። ድሓር ተመላሊእካ እዩ። ኣነ ሕጂ ነዚ ናተይ ዝገበርኮ 628 ዝብል ቅድሚ 91 ኣለኒ ዝብል ዝፀሓፈን እንተዝውስኸለይ ብጣዕሚ ተሓጎስኩ። 10 ድየን ሓሙሽተ ድየን ክልተ ድየን ሕጂ የህብትሞ ማለት ዘይረኸብኮ ተረኺቡሎ ድሓር ነማዕብሎ ከምኡ ከዓ እንተለመድና ፅቡቅ እዩ ይብል። Okay. Yeah, thank you. Yeah, okay, Mahari, go ahead, unmute yourself. ወላ ኣብርሃም ተቐኒልና። እቲያ ክልተ ሕቶ ኣለዋኒ። እቲያ መወዳእታ ከዓ ሳልሰይቲ ብዛዕባ ናይዚ ኣሶሲዬሽን እየ ክሓተካ። እዚ ኩሉ ጽሑፋት ብፍላይ ቅድሚ ወግዓዊ ትምህርቲ ኣብ ኤርትራ ምጅማሩ ዝጸሓፉ ሰባት ነዚ ቋንቋ ብዝተፈላለየ መልክዓትሲ እንታይ ዓይነት ትምህርቲ ስለ ዝቐሰሙ እዮም ኣብ ከምኡ ክጽሕፉ ክኢሎም ዝብል ትዕዝብቲ እንታይ ጌርካ ትኸውን ማለት እዩ። ሓንቲ እሳ፣ ካልኣይቲ ከዓ ብቋንቋ ትግረ ወይ ትግረሲ ብዙሕ ጽሑፋት ነይሩ ገለ ዝብል ሓደ ክልተ ደንበብኩ ኣሎ። ከምኡ ከዓ ዝብሉ ሰባት ኣለዉ እሞ ወይ ስኻ ወይ ከማኻ ዝኣመሰሉ ካልኦትሲ ብቋንቋ ትግረ ዝተጻሓፉ ኸ መጽናዕቲ ዝግበር ዶ ህሉ ኸውን? እታ ሳልሰይቲ መወዳእታ እታ ኩሉ ሰዓት ኣብዚኣ ንሓታ ማለት እዩ። እዚ ማሕበር እዚ ሲ፣ እዚ Eritrean Association of Eritrean Studies ወይ ከዓ እዛ ጆርናል ሲ ብኸመይ ነዚ ከምዚ ስራሓት ሲ ብኸመይ ክዋሳእ ኢልካ ምኽሪ ክትህብ ትኽእል ወይ ካባኻ ወይ ካብ ብጾትካ ሲ ርእይቶ ክትህበና? ኣቐንየለይ። ክውስኸሉ ምስ ወደ ክልተ ሕቶ ከይኮነ ኣብርሃም ነጋሽ ኣንገሶም። ከመይ ኣለኻ? ከመይ ትኸውን? ደሓን ዶ? ብጣዕሚ እዚ ንመጀመርታ ግዜ ክንዲ ዝኣክል ዕምቆት ዘለዎን ግዜ ዝወሰደ መጽናዕቲ ሲ ብጣዕሚ ዝነኣድ እዩ። እቲ ናይ ገድሊ ዝበልካዮ ናይ ሜዳ ኢልካ ዝገበርካዮ ተሓትመ ከሎ መጽሓፍቲ ኣብ ሜዳ ግን እስኻ እዚ ከተእትዎ ይመረጽካን ዋላ ሚት ኮንካ ኣለኻ ኣንገሶም። ያ። ስለዚ ገለገለ መጽሓፍቲ ንኣብነት ከም ወዲ ሓደራ ካብ ባድመ ንሳሕል ሲ መጽሓፍቲ ዓወት እንታይ ኣሎ ካብኡ ኣረኣእያ? ጽቡቓት ሕቶታት እየን። በቲ ናይ መሓሪ ክጅምር። መጀመርያ እቲ ቋንቋ ኣብ ኣስመራ ዩኒቨርሲቲ ኣብቲ ኢንስቲትዩት ኣፍሪካን ስታዲስ ካብቲ ቀንዲ ዝስርሐሉ ዝነበረ ሰሚናራት በብግዚኡ እዩ ዝካየድ ነይሩ። እቲ ሰሚናራት ብዛዕባ ቋንቋ ትግርኛ ዝብል ቀዳማይ፣ ካልኣይ፣ ሳልሳይ ክፋል እንዳተባህለ ይኸይድ ነይሩ። ካልኣይ ትግረ፣ ብቋንቋ ትግረ ከዓ ይኸይድ ነይሩ። ብቢለን ይኸይድ ነይሩ። ሕጂ ስራሓት ይስራሕ ነይሩ እዩ። ስራሕ ሕጂ ከመይ ኣሎ ኣይፈለጥኩን፣ ግን ብዛዕባ ኩሎም እዚኦም መጽናዕትታት ንገብር ነርና ኢና። ሕጂ እንታይ ኢና ንገብር ነርና? ንዕድም ነርና። እቶም ክኢላታት ናይ ትግረ ቀዳማይ ክፋል፣ ካልኣይ ክፋል ኢሎም ጽሒፎም ማለት እዩ። ቢለን እውን ከምኡ። ስለዚ እቲ ስራሕ ሲ ነይሩ እዩ። ምስዚ ጆርናል፣ ምስዚ ሕጂ ንገብሮ ዘለና ኣሶሴሽን ከመይ ይተሓሓዝ ንዝብል ግን፣ ኣይ ቲንክ እቲ ኣሶሴሽን ኣነ ሕጂ እየ ዝፈልጣ ዘለኹ። ግን ንዓይ ከምዚ ዓይነት ኣሶሴሽን ከዓ ሓድሽ ኣይኮነን። ስለምንታይ ንዓይ ካብቲ ኣብ ኣስመራ ዩኒቨርሲቲ ኢንስቲትዩት ኦፍ ኣፍሪካን ስታዲስ ዝካየድ ዝነበረ እቲ ዝዓበየ ኣስመራ ዩኒቨርሲቲ ቀንዲ መፍለጢኣ ዝነበረ እቲ ጆርናል እዩ። ሕጂ ኣብ ዘለኹሞ ዩኒቨርሲቲታት ረእዩሞ ቸክ ግበሩ። ሕጂ ጆርናል ኦፍ ኣፍሪካን ስታዲስ ኣስመራ ዩኒቨርሲቲ ተልካ፣ ኣይ ቲንክ ሕጂ ዲስኮንቲኒዩ እንዳኾነ ከይዱ ኣሎ እምበር፣ መጀመርያ ዝመጻእኩሉ ይረክብ ነይረ፣ ይረኽበን ነይረ። ፓብሊኬሽንስ ኩሉ ግዜ እዩ ነይሩ። ምክንያቱ ብኡ እዩ እቲ ዩኒቨርሲቲ ዝፍለጥ ነይሩ። ጆርናል ምስ ሰደድኒ ዝተላእከ፣ ብሕልፊ እዚ ናይ ሳይንስ ጆርናል ኤክስፔንሲቭ ስለ ዝኾነ ብምልዋጥ ኤክስቼንጅ እዩ ረብሓ ነይርዎ ማለት። ከምኡ እውን ኒውስሌተር ነይሩ ይኸይድ ነይሩ። ሕጂ ብኸመይ ይኸይድ ንዝብል እዚኣ ቁሩብ ኣይ ቲንክ ክንሰርሐላ ኣለና። ቅድም ክንዘራረብ ሕጂ ከምዚ እዩ ከምዚ እዩ ካብ ዝብል ቅድም ተንዕልለላ ደስ ምበለኒ። ምስቶም ኦርጋናይዚንግ ኮሚቴ ኣነ ከዓ ኣብቲ ናይ ቅድሚ ሕጂ ልምደይን ናይ ሕጂን ክሕብረኩም ደሊ ማለት ሕጂ ከምዚ ሕጂ ክብሎ ዝፀናሕኩ ስኮላር ኮመንስ ኣለና ኣብዚ ሳንታ ክላራ ዩኒቨርሲቲ። ከመይ ገይሩ እዚ እቲ ሪሰርች ወርክስ፣ እቶም ዲዘርቴሽን፣ እቶም ኩሎም ፓብሊኬሽንስ ናይ ፋካልቲ ዘውፅኦም፣ እቶም ተምሃሮ፣ እቲ ስታፍ ኣብኡ ተሰኒዱ ኣሎ። ሕጂ ኣብቲ ሳንታ ክላራ ዩኒቨርሲቲ ስኮላር ኮመንስ ተኣቲኻ፣ ሕጂ ሲምፖዚየም ኣካይድና ነርና። ሲምፖዚየም ዘካይድናዮ ኩሉ ሬጅስተር እዩ በቃ። ሕጂ ኣብቲ ናይ ዩኒቨርሲቲ ዌብሳይት ኤሪትራያን ሲምፖዚየም ኢልካ ተኣቲኻስ ትኽ ኢልካ መን እንታይ ኣንቢቡ፣ መን እንታይ ፅሒፉ፣ ኩለን ኣብኣ መፃ ማለት እዩ። ዌል ዳሽሙ ዝኾነ እዩ፣ ሃይቴክ እዩ እቲ ዩኒቨርሲቲ ዘብለኒ እንታይ እዩ፣ ዋላ ፊልተር ይገብሮ ነቲ ድምፂ፣ ኩሉ እቲ ድምፂ ተታሒዙ ኣሎ ማለት እዩ። ሕጂ እዚ እውን እዚ ኣሶሲዬሽን ረከርድ ኩሉ ግዜ ክዕቅብ ኣለዎ፣ ክሕዝ ኣለዎ። ንሰሚናር ዝቐረበ ከምዚ ሕጂ ድዩ ዋላ ጆርናል እውን ክትሕተም እንተልያ ኩሉ ክሪኦ እሞ ኣብኡ ቁሩብ ሓበሬታ ክህብ ማለት እዩ። ካብኡ ምናልባት ናይ ዶክተር ኣንጎሶም እዚ ናይ ገድሊ ዝበልካዮ፣ ደገ ክንወፅእ ከለና ንእክብ ነርና። ኣነ ኣማኑኤል ኩሉ ዋላ ሕጂ እዛ ናይ ህዝባዊ ግንባር ዲክሽነሪ ብ1987 ምስ ተሓትመት ኣጋጣሚ ደገ ነርና፣ ሒዝናያ ኣቲና። ቁሩብ ፀገም ነርና፣ ነታ ካቨር ሌተር፣ ነታ ካቨር ኦፍ ቡክ ቀንጢጥናያ፣ ምክንያቱ ኣብቲ ኤርፖርት ከይሕዙና ኢልና ነታ ጣሽሙ ኢልስናያ ማለት እዩ። ነታ ኣርማ ናይ ህዝባዊ ግንባር ንዓ ኣልጊስና ግን ኣትያ ኣትያ ንጥቀመላ ነርና። ነዛ ሕጂ ተፃሒፋ ዘላ ዲክሽነሪ ኤርትራ ካብተን ቀንዲ ዝሓገዛና ብተኪኤ ተስፋይ ተፃሒፋ ዘላ ኣብ ዩኒቨርሲቲ ተጀሚራ እታ ዲክሽነሪ ብኣ ሕጂ ብዙሕ ኢና ተጠቒምና ማለት እዩ። ካልእ መፃሕፍቲ ብዙሕ እቲና ኢና። ሕጂ ከምዚ መግዛእቲ ስኞራ ዝብል እዩ። ሕጂ ካብቲ ቬሪ ንዓይ ዝመሰጠኒ ከማን ሒዝናዮ ነስመራ ኣቲና ማለት እዩ። እዚኣ ሕጂ እንታይ እዩ? መግዛእቲ ስኞራስ እቲ ባዕዳዊ እቲ ኣብቲ መግዛእቲ ዝካየድ ዝነበረ እቲ ሰብ ወፃኢ ምስ ከደ ካብ ዓዲ ጥልያን እቲ ዘጋጥም ነበረ ከም ብጣዕሚ ካብኡ ዝመሰጠኒ እንታይ እዩ ነይሩ? ሕጂ መግዛእቲ ስኞራ ትብልሲ ሰንበብኳ ንኩሉ እቲ ሪቪው ክገብሮ ዝገደደኒ እንታይ እዩ? ኣብ ዓዲ ጥልያንሲ ኣብቲ ተኣሽሙ ምስ ከድና ትብል እታ መፅሓፍ ናይ ሳንደይ ድዩ ገለ ማርኬት ተኣሽሙ ኣሎ ኣብኡ ዝስራሕ እሞ መፂኦም ሰራሕተኛ ቆፅሩ። ሕጂ ብድሕርኻን ብቅድመኻን ይሪኡኻ። ሕጂ እቲ ዝቆፅረናስ ከምዚ ኢሉ ምስ ዘረስ ከምዚ ብዕዳጋ ሓሙስ እንዳባጊዕ ኮልኮላ ክትሪኣ ንጤል ድያ በጊዕ ትዘወር እናበልካ ትሪኣ ከምኡ ኮይኑ ዝሰሚዕኒ። እንታይ እዩ ኢለ ገለ። ሕጂ ቨሪ ኢንተረስቲንግ ዝኾነ ታሽምታት። ሕጂ እቶም ናይ ሜዳ ፀገም እንታይ እዩ ነይሩ? ሓደ ብዋሕዲ፣ ካልኣይ ወላ ኣብ ኤሮጳ እውን ዝዝርግሑ ይነበሩ። እምበር ዝረኸብናዮም እቲናዮም ኢና ዝእተኾ ማለት እዩ። ግን እዚ ማበ ትብል ናይ መናሽማ፣ ናይ ዝኣተዉ ኣለዉ። ግን ሓደ ብዋሕዲ፣ ካልኣይ ከዓ ዘይሕተሙ እዮም ነይሮም። ታይፕ ጥራሕ እዮም። ታይፕ ይግበሩ። ኣበናይ ባሕቲ እሞ ተሓቲሞም? ተሓታሚት ከመይ እያ? ዘገድሰኒ ከዓ እሱ እዩ ነይሩ ዶክተር ኣንጎሶም። እሱ እዩ እቲ ፀገመይ እምበር ቀንዲ ናብኡ ኣተኪረ ክሰርሕ እውን ፈቲነ። ድሓር እንታይ ኮይኑ ዴት ኦፍ ፓብሊኬሽን የብሉ፣ ፓብሊሸር የብሉ እምበር ብታሽሙ ዝሓዝናዮም ሓደ ቁሩብ ነይሮም። ግን ቤት ማሕተም ኣብ ቤይሩት ዝሕተም መፅሓፍቲ ነይሩ እዩ። ምናልባት ሕጂ ቦትኡ ይኮነን እምበር እዚ ብዙሕ ፅሑፋት ከም ዝበልካዮ ክዕቀብ ከማን ዘለዎ ዋላ እኳ ዘይተዘርግሐ እዚ ምናልባት ክንተሓባበር ንኽእል ኢና። ፅቡቕ ብጣዕሚ። ከምኡ እንተ ደኣ ኣልዩ ንሱ እየ ከዓ ዝብል ዘለኹ። ኣነ ክብ ፀኒሐ ነዊሕ ዓመታት ናይ ELF ከምዚ ኒግለክትድ ተኣሽሙ እንዲ ኮይኑ ሕጂ ብፍላይ ሕጂ ብዙሕ ብዙሕ ዝኣከብናዮ ኣሎ። እዚ ምናልባት ቀሰይ ኢልና ኮሚኒኬት ክንገብረሉ ንኽእል ኢና። ኣነ እንታይ ዝብል ዘለኹ ዝኾነ ብቤት ማሕተም ዝወፀ ተሓቲሙ ዝወፀ ንተሓባበር ንሀብትሞ እዚ እየ ዝብል ዘለኹ። ምክንያቱ ንኩላህና ዝምልከት እዩ። እቲ ናተይ ከም መበገሲ ክኸውን ይኽእል ወይ ከዓ ማለት ዝኾነ ንኩላህና ዘህብትመና ነታ ሃገር፣ እዚ ናይ ሃገር ቅርሲ እዩ። ናይ ሃገር እዩ። ሓደ ሰብ ፅሒፉ ምስ ወደአ ንህዝቢ እዩ ዘረክቦ ዘሎ። ስለዚ ዝኾነ ኣብ ዝኾነ ይፀሓፍ ኣብ ዝኾነ ይኹን ብዘየገድስ እዚ ክነብሎ ኣለና። ኣብቲ ኣፍሪካን ስታዲስ ክሎዝድ ስታክ ስለ ዝነበረ ማለት ነቶም ተመራመርቲ ጥራሕ እዩ ዝፍቀድ ነይሩ። ግን ዘይተተሓዘ ነገር የለን። ኣነ እዚ ክብለኩም ኣይደልን እየ፣ ግን ኩሉ ኣብ ዝኾነ ዝተፃሕፈ ንእክቦ ነርና፣ ግን ንዓቅቦ ነርና። ኣይንኽእቶን ነድላይ ዝኾነ እምበር ናይ ዝኾነ ተኣሽሙ ክትሕዞ ኣለካ። ኣብዚ ከምዚ እሞ እዚ ኣይምልከተኛ ይበሃል እዩ። ቋንቋ ሃገር ቅርሲ እዩ፣ ቅርሲ እዩ። ስለዚ ከምዚኣ ይብል ዶክተር ኣንጎሶም ምትሕብባርካ የድሊ ማለት እዩ ነዚ እታ K ኤሪትሪያ ትብል ናይ 1950 ዶ ኣብዚ ተመዝጊባ ርእየያ ዶ ኣይረኣኽዋን? K K ኤሪትሪያ። K፣ እወ፣ K ሕጂ ሪኢኻ፣ K ደል ኤሪትሪያ እዚኣ ሪኢኻ ኣብቲ ናተይ እንተኣሽሙ ኣላ፣ ኣብቲ ኤሪትሪያን ፓብሊኬሽን ዝብል ሕጂ ሪኢኻ K ደል ኤሪትሪያ ካብቲ ቀንዲ ኣገዳሲ ምስ ኣባ ይስሐቅ ብዙሕ ተዘራረብናላ እያ። ኣባ ይስሐቅ ተጋዳላይ ነይሮም፣ ተሰዊኦም ዓመታት ክንደይ ይገብር። ምስ ኣባ ይስሐቅ ብዙሕ ግዜ ኣብቲ ሪሰርች ኤንድ ዶኩመንቴሽን ከለኹ Who's Who in America ንብል ሕጂ በዓል መን ነበሩ ንብል ኣለና ማለት እዩ። ንሕና ከዓ ከም መበገሲ in 1952 K ደል ኤርትራ ንተርጉማ ኣለና። እዚኣ ክትትርጎም ኣለዋ። በዓል መን እዮም ነይሮም? ሕጂ እዚኣ ቁሩብ በዓል መን ተጠቂሞምላ? በዓል ዳንኮኔል፣ በዓል እዚ መን ሽሙ እዚ ካምበል፣ ቶም ካምበል፣ እዚኦም ሕጂ The Historical Dictionary of Eritrea ክብሉ ከለዉ ብዙሕ ዳርጋ ኩላ እምበር ንዓኣ ተጠቂሞም። ምክንያቱ የድልየና እዩ። በዓል መን ነይሮም? በብዓዱ እቶም ሽማምንቲ ይኹኑ እቶም ገዛእቲ ይኹኑ ዋላ ኣብቲ ሃገር ከ እንታይ ነይሩ? ሕጂ ቴሌፈሪካ ነይራ ብለካ፣ መኣስ እያ ነይራ፣ ኣበይ ነይራ፣ ስእላ ገለ ይብለካ። ወይ ኣብዚ ሳሕል ብዙሕ ነገራት ተሰርሐ ኣሎ። ብሕልፊ እዞም ናይ ታሪክ ተመራመርቲ ቁሩብ ከብልዎ ዘሎ። ሕጂ ንሱ እውን ተጠቒምናሉ ኢና። ሕጂ ንዓኣ ክትትርጎም ከም ዘለዋ ምስ ኣባ ይስሐቅ ብዙሕ ግዜ ተዛሪብና። ንሳን ሓንቲ እውን ኢንዲጂኒ ኤሪትሪያ ትብል ብኮሌራ ዝተፃሕፈት እውን ህዝብታት ኤርትራ ትብል ድሓር ተርጊሞማ ነይሮም ኣባ ይስሐቅ። በፂሓትኩም ኣይበፅሐትኩምን ኢላ ንሳ እውን ኣላ። ማለት ኩሉ እቲ ስራሓት ናይ ብሓቂ ከመይ ኢልካ ዘኪርካዮ ከማን እዚኣ ገሪሙኒ። ፅቡቅ ከዓ ገሚትካ። ኣነ ግን ኣጋጣሚ ነቲ ናይ ኤሪትሪያን ፓብሊኬሽን ክፅሕፍ ብምሉእ እቲ ናይ ኤርትራ ዝተሰርሐ እስካብ ሕጂ ይፈልጦ ኣንቢበ እየ። እታ ቢብሊዮግራፊ ከዓ ሓንቲ ኣብ ኣስመራ ዩኒቨርሲቲ ኣላ፣ ሓንቲ ከዓ ኣብ ገዛይ ነይራ። ሕጂ ኸውን ማለት እዩ። ስለዚ thank you። ቅዳሕ ኣላትኒ ምሰደድኩልካ ነይረ እንተ ደኣ ዘይብካ ኮይኑ። ነታ ኖ ኖ ንዓኣ ትተርጎም ዲና ንብል ነርና። እወ። ክትትርጎም እንተኮይና ከዓ ክኢላታት ናይ ጥልያን ሕጂ ኣብ ሪሰርች ኤንድ ዶኩመንቴሽን መን እዩ ቅድም ኣቕሪቡ ነበረ? ሳሙኤል እዩ ዝበለኒ። መን እዩ ሕጂ ኣብኡ ምሳይ እንተ ነይሩ ነይሮምና ናይ ጥልያን ንብሎም ነይሮምና። ሕጂ ኣብኡ ደሓን ስም ምጥቃስ የድሊ ይብልን ደሓን ከምኡ ንበሃል ነርና። እዚኣ ሲ ኮፍ ኢልኩም እዚኣ ትተርጎም፣ እዚኣስ ኣይትርከብን እያ። ጥልያን ከማን 1952 እዚ ኩሉ ክፅሕፉ ንሕና መቐፀልታ ሽዑ ካብ 52 ከዓ ንፅሓፍ። ምክንያቱ እዚ ሲ ሓበሬታ ጥራሕ እዩ፣ ሓፀርቲ እዩ። ከምዚ ግሎሰሪ እዩ። ከምዚ ሕጂ ኩሉ ግዜ ኣልማናክስ ንብሎ ዝኾነ ከም ኣነ ኣብቲ ኢንፎርሜሽን ዴስክ ኩሉ ግዜ ብዙሕ ግዜ ስለ ዘርአ ተምሃራይ ወይ ሓደ ኣርባዕተ ፔጅ ዝሓዘ ማለት እዩ። The same እዚ ክኤ ከዓ ክኤ ደል ኤርትራ ከምኡ ኮይና ዓባይ ምኾነት ነይራ። ምቐፀለ ከዓ እንታይ እዩ ብቮሊዩም እዩ ዝኸይድ፣ ቮሊዩም 1፣ ቮሊዩም 2፣ ቮሊዩም 3 እናበለ ኸይድ። ስለዚ ሲ ብሓቂ ፅብቕቲ ኢኻ ኣልዒልካ ካልኣይ ሳልሳይ እናበልና ናብ ወለዶታት ምተሓላለፈ። ድሓር ነቲ ታሪክ እውን ምሕፀሮ። እዚ ብሓፂር እዩ ዝፀሓፍ። ብዙሕ ዘረባ ካይንውሕ። Congratulations. Yeah, thank you. ክልተ ሕቶ ኣለዋና። ግዜ ኣለካ ድዩ ብርሃን? ቁሩብ። ኣነ ካልእ ጉዳይ እውን ስለ ዘላትንስ ቁሩብ እንተትሕፅዋ ምደስ ምበለኒ። ብካልእ ግዜ ክንራኸብ። ክልተ ኣለዉ፣ ንዖም ጌርና ክንውድእ ኢና። ዲቲ፣ go ahead, unmute yourself. ሕራይ፣ ትሰምዑኒ ኣለኹም? ያ። ያ፣ እዛ ሕቶስ ካብ ዓንተዋ ነይራ፣ ሃኒ ግን ክልተ ሕቶ ከይሓትት ብሓንሳብ ኢለ እየ ንድሕሪት ገዲፈ እያ። ካልኣይ ድማ ቁሩብ እውን እቲ ሕቶስ ከምዚ ኣዋጣሪት ኮንትሮቨርሻል ኮይና ተሰሚዓትኒ ነይራ፣ ግን ንዝኾነ ንኩልና ትምልከተና ትኸውን እያ እሞ ክብላ እየ፣ ድሓር ናበይ ከም ትበፅሕ ክንሪኣ ኢና። ብዛዕባ እቲኣ ናሽናል ቢብሊዮግራፊክ ዴታቤዝ ትብሎ ዝነበርካ እንድዩ፣ እሱ ስኒ እንድሕር ዳ ናሽናል ዴታቤዝ እቲ ቢብሊዮግራፊክ ከምኡ ክኸውን ኮይኑስ፣ ሕራይ እቲ ዝበዝሕ ክኢላ ሕጂ ካብ ኤሪትራ ይወፅእ ስለ ዘሎ ኣብ ኤሪትራ ግድነት ዘይተገብረ ኢለ ክሓስብ ኣይክእልን እየ። በቲ ሓደ ሸነኽ ድማ እንድሕር ናይ ሓደ ሃገር ናሽናል ቢብሊዮግራፊ ክትገብር ኮንካስ ኣብቲ ሃገር ቤዝ ክኸውን ተትኸውን ዶ ኣይምስሓሸን? ወዲእካ ዲኻ? እዚኣ እኳ ከምኡ ዝበሃል ነገር የለን ኣብ ሪሰርች። ስለምንታይ ሲ፣ ሕጂ ንስኻ ኢንፋክት ሞር ኣክሰስ ዘለና፣ እቲ ሃይ ስፒድ ኢንተርኔት ዘለና ኣብዚ ኢና ዘለና፣ ኣብ ዓለም ተዘርጊሕና ኣለና። ሕጂ የግድ እቲ ኣክቹዋል ቡክ ክትረኽቦ ዘይትኽእለሉ መገዲ ኣሎ። ሕጂ ነዚኣቶም እቶም ኣለዉ ትብሎም፣ ኣብ ዓዲ ዘለዉ ትብሎም መፅሓፍቲ፣ ኣነ ሕጂ ረኽቦም እየ፣ ምክንያት ኣለኒ። መን እያ ተፃሒፋ ዘላ ሕጂ መዝግባ ማለት። እቲ ቀንዲ ዘድሊ ዘሎ ከዓ ንሱ እዩ። ግን እቲ ቀንዲ ኣነ ክብል ዝደሊ ዘለኹ ልቦለድ ክፀሓፍ ኣይኮነን ዝብል ዘሎ፣ ወይ ኣብቲ ሊትሬቸር እቲ ዝዓበየ ብሞያታት ሳብጀክት ማለት ሕጂ ሲ ክፀሓፍ ኩሎም እቶም ክኢላታት ሲ ብዙሓት ኣብዚ ይሪኦኩም ኣለኹ፣ ሰብ ሞያ ኢኹም፣ ብዙሕ ዕድላት ኣለኩም። እቲ ሞያናስ ንጠቐመሉ፣ ብኡ ሲ ንፅሓፍ። ነቲ ህዝቢ እቲ ዘህብትሞ ነቲ ህዝቢ ከዓ ከምኡ እዩ። ሕጂ ብቐዳማይ ናይ ዲያቤቲክ መንሽሙ ዘቕረባ ዶክተር መን እዩ? ሃብተኣብ። ሃብተኣብ ሰሚዐያ ዝነቀነ ማለት እዩ። ብጣዕሚ ደስ ኢላትኒ። ሕጂ እዚኣት ምስቲ ሓድሽ ቴክኖሎጂ ዝኸይድ ዘሎ እቲ ዓድና ዘለዎም ክበፅሖ እቲ መፅሓፍ ኣብ መፅሓፍ ተዝቕየር፣ ተዝፀሓፍ ብኩሉ ዓይነት ፊልድ ማለት እዩ። ማሃብቶሞ እዛ ናይካ ዲቲ ዝበልካ ግን እታ ናሽናል ቢብሊዮግራፊ ኣብ ዝኾነ እዩ ዝጅመር። እቲ ኣክሰስ ሞር ዘለዎ ድሓር ኣይትውድኦን ኢኻ እኮ ብሓፂር ግዜ። ሲኮ ከምታ ኣነ ከምታ ሽሙ የቐሪበ እምበር መዓል መን ኮን ይህልው ኢለ ክትሓባበሩና ዝኽእሉ እዮም እምበር ብውልቀ ሰባት እውን ዝስራሕ ኣይኮነን። እዚ ብዝከኣል መጠን ዩኔስኮ ድዩ ክሕግዝ፣ ካብ ዝኾነ ፋንድ ረኺብካ ዝስራሕ እዩ። ቀሊል ነገር ኣይኮነን። እቲ ዓዲ ዘሎ ውሱን እዩ። ዝበዝሕ ግን ኣብ ደገ ዘሎ እዩ ረብሓታት ዘለካ። ምክንያቱ እዚ በዓል ላይብረሪ ኦፍ ኮንግረስ ኣሎ። ምናልባት ትፈልጦ ትኸውን፣ ኣነ ስለ ዝፈልጥ ኣነ ሕጂ ኣክሰስ ኣለኒ ናብኡታት። ከመይ ገይረ ረኽቦ ዘለና ሲስተም ብዙሕ ነገር ኣሎ ማለት እዩ። ኣሎ እተን ዓበይቲ ዩኒቨርሲታት ርክብ ኣለኒ ማለት እቲ ኣክሰስ ክህልወካ ኣለዎ ክትረክብ። ሕጂ ብቐዳማይ ሲ ሓንቲ ሪሰርች መፅያትኒ ኣብ ስራሕ ሓደ ሰብ ሲ ተዋይ ምዃኑ ዝፈልጦን እየ። ናይ እዚ መቸም ናይ ኢትዮጵያ ፕራይም ሚኒስተር ነበረ መለስ። መለስ ሲ ዲዘርቴሽን ፅሒፉ ነይሩ፣ ቲሲስ ፅሒፉ ነይሩ ናይ ማስተርስ። እሞ እዚኣ ሲ ድለየልና እንዶ ገለ መለ ኢሎም ማለት ኣብ ስራሕ እዩ። ዋ ክፍትን ኢለ ፍትን ድሓር ኣብ ዓዲ እንግሊዝ ኣብቲ ዩኒቨርሲቲ ምስ ኣቶ ኣብቲ ተኣሽሙ ምስ ተጠቐምኩ እንታይ ኢሉንስ "The ending and the beginning" ኢሉ ሓደ ዓብዪ ገሪሙና ከማቲ ዘንበብኮ እቲ ንዓይ እውን ፕሪንት ገይረ ሒዘያ ብጣዕሚ ዕብይ ዝበለ ዕሙቕ ዝበለ መፅናዕቲ እቲ ኣብዚ ናይ በዓል እዘን በዓል ኒውሊ ዴቨሎፕድ ካንትሪስ ብኡታት ይፅሒፉ ኣብ ኣፍሪቃስ ከምዚ እዩ ዘድሊ ኤንዲንግ ኤንድ ቢጊኒንግ ኢልዋ ቲሲስ ነው። ሕጅስ ይርከብ እዩ። ንሕና ሓስስ ብዙሕ ኣክሰስ ስለ ዘለና፣ ኣነ ሕጂ በቲ ሞያ ብዙሕ ስለ ዘለኒ ኢለ እቲ ኣብዚ ዝሓሸ ዝብል ዘለኹ። ናይ ዝኾነ ነገር ክትፅሕፍ ተደሊኻ ኣብዚ ኣሎ። ወላ ቴሲስ ክንኣቲና ክነምፅኦ ንኽእል ኢና፣ ዲዘርቴሽን ክነብሎ ንኽእል ኢና። ዋላ ኣብ ዓዲ እውን ንእትዎ ነይርና። ሕጂ ንኣብነት ናይ ኣርኣያ ጸጋይ ኣብዚ ሉዚያና ነይሩ፣ ገለኹም ትፈልጥዎ ትኾኑ፣ ኣስመራ ዘሎ። ሕጂ ቅድም እቲ ናይ እንታይ ነይራ? The Economic Viability of Eritrea። ናይ ብሓቂ ናታ PhD ናቱ እታ ዲዘርቴሽን ቨሪ ኢንተረስቲንግ ዝኾነ መፅሓፍ። እቲ በስመራ ምስ ረኣያ ገሪሞም፣ ከመይ ኣምፂእኩማ ንሕና ከምዚ ጌርና እንኳዕ እሞ እንታይ ክገብራ ደኣ ኢሉኒ። ዋ፣ ተኽኢልካስ እዚኣስ ከም መፅሓፍ ክትሕተም፣ እቲ ናይ ኢኮኖሚ ናይ ዓዲ ፅቡቕ ኢኻ ፅሒፍካዮ ዘለኻ፣ ናይ ቀደም እዩ፣ ናይ ኣርባዓታት ካብ ቀደም ኮታ ፅሒፉ። ሕጂ እቲ ፖሲቢሊቲስ ኣሎ ናብተን ዲዘርቴሽን ሕጂ ክንእክብ እየ ኣነ ዝገብር ዘሎ። ኩሉ ኤርትራውያን ዝፀሓፉ ይኹኑ ዋላ ገለ ይኹን ብዛዕባ ኤርትራ፣ ብዛዕባ ኣቦይ ወልደኣብ ዝተፃሓፈ ኣሎ፣ ሒዘዮ ኣለኹ። ናይ ኩሉ ማለት እየ። That's why I'm ዲጂታል ላይብረሪ እውን የማዕብል ኣለኹ ኢለ ጠቒሰ ነይረ እሞ፣ I hope መሊሰልካ ኸውን እንድዒ። ያ፣ ሹር፣ እቲ ትብሎ ዘለኻ ይርዳእኒ፣ ምክንያቱ እቲ ዝበዝሕ ሪሶርስስ ኣብ ኤሪትራ የለን። ሕጂ እቲ ሪሶርስ ጽሑፋት ጥራይ ደይኮነ፣ እቲ ናይ ኢንተርነት ኣክሰስ ጥራይ ደይኮነ፣ ናይ ላይብረሪ ኣክሰስ ጥራይ ደይኮነ፣ ዋላ እቲ ኤሪትራዊ መበቆል ሃልዮ እውን እኳ ሕጂ እቲ ሪሰርች ድገብር ድዩ ተምሃረ ሰብ እውን እኳ ምናልባሽ ብቁፅሪ ዝበዝሕ ኣብ ደገ ኮይኑ ኣሎ ኣብዚ እዋን እዚ ምሽ። ኣልቲሜትሊ ግን እቲ ኢንፎርሜሽን እንድሕር ደኣ ናሽናል ሪሶርስ ክኸውን ኮይኑ፣ ነቲ ህዝቢ ኤሪትራ እውን ክጠቅም እንተኮይኑ፣ እንድሕር ብከምዚ ክቋረፅ ኣለዎ ኣይኮነን ናተይ ሓሳብ። እንድሕር ብከምዚ ቀፂሉ ግን ጋብ ክፍጠር እዩ። እቲ ናይ ንህዝቢ ኤሪትራን ነቲ ሃገር ኤሪትራን ክጠቅም ድጅመር ዘሎ ሓበሬታ ካብ ኤሪትራ ርሒቑ እዩ ዝዓቢ ዘሎ። ኢማጅን ንኣብነት ኢንግሊሽ ከም ቋንቋ ኣብ ኦክስፎርድ ዩኒቨርሲቲ ዘይኮነ ስኒ ኣብ ካልእ ሃገር ማዕቢሉ ነይሩ እንተትኸውን፣ it's a different scenario። ስለዚ ንሕና ከም ሃገር እዚ ሽግር እዚ ክህልወና፣ ባይ ዘ ወይ ኣብ ከምዚ ንስኻ ትገብሮ ሪሰርች ጥራይ ኣይኮነን፣ ኣብ ዝኾነ ፊልድ እዚኣ ሽግር እዚኣ ኣላ እያ። And ክሊር ዝኾነ ስትራክቸር ኦር ሞደል እውን የብልናን ከመይ ጌርና ኢና ነዚኣ ሽግር እዚኣ ንፈትሓ። That's why ቁሩብ ኮንትሮቨርሻል ከይትኸውን ኢለ መጀመርያ ገዲፈያ ነይረ። I don't think ክሊር ዝኾነ ኣንሰር እውን መልሲ ኣሎ ኢለ ኣይሓስብን እየ ኣብዚ እዋን። ከም ዝወሰድካዮ እዩ፣ ግን ንሕና እቲ ዝዓቕምና ክንገብር ኢና። ንስኻ ከዓ ኣብ ኤርትራ ጥራሕ ክኸውን እንተኢልካ ከዓ ኪፕ ኢት ግበሮ፣ ክትገብሮ ትኽእል ኢኻ። ግን እቲ ሪሰርች ሲ በብዘለኻ እዩ ዝግበር። መስለኒ ኣነ፣ ግን ናትካ ከዓ ሓደ ኣረኣእያ ስለ ዝኾነ ፅቡቅ እዩ። I think እዚ ኣብ ከምዚ ብርሃም ዝበሎ ሲ እቲ ሰንትራል ኣይዲየሊ ሓደ ዓብዪ ኢንስቲቱሽን ተድህሉ ኣብ ኤርትራ እሞ ንኩልኻ ተኣሽሙ ክገብር ድኽእል፣ maybe it would be nice, but as long as ከምኡ ኢንተርነት ከማን ኣብ ዘይብልና ሃገር ሲ ኣብ ኣስመራ ኮንካ ክትገብሮ ትኽእል ሲ ሊሚትድ እዩ at this time። ኣብ ዝተገብረ ይገበር ድማ when the time comes ምስቲ ኢንስቲቱሽንስ ናይ ኤርትራ ሼር ክግበር ዝከኣል ነገር ስለ ዝኾነ፣ I think whatever is going on here is good. Next. Yeah, I agree with that. Okay, ciao. ናብ ኣስመራ። ሞደሬተር፣ ቅድሚ ምውዳእካ ሓንቲ ሕቶ ኣላትኒ እሞ ግዜ ተሃብካኒ ቅድሚ ምውዳእካ። ሓንሳብ። Okay, let me get this. ኣስፋሃ ብርሃነ then ክፍላይ። We'll go ኣስፋሃ, please unmute. ግን ሰዓት ኣኽለኒ ኣላ ንዓይ፣ ቁርብ ታሽሙ ተግበርካለይ። ክልጥ ከም ሰለስተ እዮም፣ then we'll finish and make it short. ኣስፋሃ, please go ahead. ኣስፋሃ። ትሰምዑኒ ኣለኹም ዶ? እወ፣ please make it short. Yeah. ደሓን ክሕፅራ እየ ኣነ፣ ኣየንውሓን እየ። Anyway፣ ዝኾነ ኮይኑ የቐንየለይ እቲ ዘፍቀድኩምለይ። ካልኣይ እዛ ሪሰርች ብጣዕሚ እያ ስሒባኒ። ሎሚ ዕድለኛ እየ ኣብዛ ሪሰርች እዚኣ ዝረኸብክዎ ሓበሬታስ ሃብታም ሓበሬታ እዩ። እቶም ዝቐረብኩም ከምኡ ከዓ ኣብርሃም ነጋሽ ዘቕረብካዮ ዝገበርካዮ፣ እዚ ትካል እዩ። እዚ መፃኢ ወለዶ እንታይ ዝበሃል እዩ? ህያብ እዩ። ይጅመር ኣሎ። ንሀብትሞ እያ እታ ሕቶ። ብጣዕሚ እየ ፈትያ። ካልእ እታ ናተይ ሕቶ ከሕፅራ እዚኣ መእተዊ ገረ፣ ብዛዕባ ፊደል ኣጀማምራ፣ ንኣብነት ኣብ ገሊኡ ብበ ዝጅምር፣ ኣብ ገሊኡ ከዓ ብሀ፣ ሀለ፣ ሐመ ዝጅምር፣ ገለ ብዛዕባ እዚ ዝበፃሕኩም ኣሎ ዶ? ብፍላይ ነቲ ቆልዓ ዝጅምር በየናይ ዝቐለለ ሸነኹ እንተኾነ እዩ ዝሓሸ ዝብል ኣብ ሜዳ ቁሩብ ተናኺፍናዮ ነርና እሞ ብኣየ ቁሩብ ትዝ ኢላኒ። እታ ካልኣይቲ ሕቶ ኣብ ኢንተርነት ክትጥቀመሉ ትኽእል ነቲ ፊደላት ከ እንታይ ዝገበርኩሞ ዝቐለለ ሸነኽ ኣሎ እንተ ደኣ ኣልዩ ማለት እዩ። ወዲአ ኣለኹ። Thank you። የቐነለይ። እታ ሕቶ ግን እዛ ሕቶ እዚኣ ኣነ ናይ ቋንቋ ክኢላ ስለ ዘይኮንኩ እኳ እዚኣ እንታይ ብዛዕባ ፊደላት ገለ ክዛረብ ኣይክእልን እየ። ኣነ እታ ኣርእስቲ ፍልይ ዝበለት እያ፣ ምስዚ ኣይትተሓሓዝን እያ። ክልቲአን ኢንፋክት ሕራይ እታ ናይ ኢንተርነት ንሰርሐላ ንህሉ ኢና፣ ርኢኻያ ትኸውን፣ ጉግል ትራንስሌሽን ጀሚሩ ኣሎ። ግን እቲ ናይ እዚ ኣብቶም ናይ ቋንቋ ክኢላታት ክግበር ከሎ ትምለስ ሕቶ ስለ ዝኾነት እታ ቀዳመይቲ በዚኣ ኣይተሓዘለይ ኣይምልሻን እየ ማለት እዩ። Okay. Okay, thank you. Okay, ብርሃነ, please go ahead. መጀመርያ ሰላም ንኩልኹም። ነዚ መደብ እዚ ዝሰራሕኩምልና ኣዝየ የመስግን። ብፍላይ ድማ ንኣቶ ብርሃነ ነጋሽ ብጣዕሚ ፅቡቅ ማለት እዩ። እንታይ ክብል ደልየ ኣብዚ ትግርኛ ብትግርኛ ዲክሽነሪ ትብል ኣላ። I think ቅድሚ 13 14 ዓመት ዝረኣኽዋ እያ። ምናልባት ረኺብካያ ትፈልጥ ዶ ክብል ኢለ። Thank you። እዚኣ ካብ መበቆላ ስለ ዝፈልጣ ባዕለይ ስለ ዝነበርኩ ሽመይ እውን ኣብኡ ስለ ዘሎ ምናልባት ኣብታ ካልኣይቲ ገፅ እንተሪኢኻያ ሽመይ ኣላ። ኣብርሃም ነጋሽ ትብል ክትሪኦ ኢኻ። ኣብቲ ምትሕብባር ኣብቲ ምሕጋዝ ኣለኹ። ስለዚ ይሪኣ እየ፣ ይፈልጣ እየ፣ ኣላትኒ እውን ምሳይ። ምሳይ ተኪኤ ክፅሕፋ ከሎ መጀመርያ ናይ መምህር ሃብተ ዘርኣይ እያ ነይራ። ትዝክርዎም ትኾኑ ዓብዪ። ድሓር ንሶም ነስመራ ዩኒቨርሲቲ ሸይጦምላ እታ ዝጀመርዋ። ድሓር ኣብ ኣስመራ ዩኒቨርሲቲ ኣብቲ ኣፍሪካን ስታዲስ ኣብቲ ናህና ዝነበረ ትካል እያ ትፀሓፍ ነይራ። ዳሕራይ ድሕሪ ነፃነት ከዓ ሞር ተኪኤ ተስፋይ ናይ ብሓቂ ብዙሕ ሰሪሑላ። ከምዚ ሞደርን ዲክሽነሪ ገይሩ ምስላ ዘለዎ ሓደ ሓደ ሰንተንስ እውን እንዳሰርሐ ፅቡቅ ገይሩ ኣማዕቢልዋ። ስለዚ ኣብኡ ሽመይ እውን ትርእዮ ኢኻ፣ ክትረኽቦ ኢኻ ኢለ እሞ ፈልጣ እየ። Okay, ናይ መወዳእታ ክፍለ, please go ahead. Unmute yourself, please. ጽቡቕ ኣስተምህሮ። እሞ ናተይ ሕጂ እኳ ቅድም ኣቢልካ ናይ ፊደል ክኢላ ኣይኮንኩን ኢልካ ኢኻ፣ ግን እታ ሕቶ ክትሕተት ስለ ዘለዋ መሰረታዊ ስለ ዝኾነት ክሓታ ደሊ። ንሳ ኸኣ እንታይ እያ? እዚ ፊደል ሃላ ሓመሰ ከመይ ኢሉ ከም ተመስረተ፣ መን ከም ዝመሃዞ፣ ኣበይ ከም ተማህዘ፣ ናይ መን እዩ ዝብል ሕቶታት ብጣዕሚ ኣገዳሲ ስለ ዝኾነ፣ ምክንያቱ ኢትዮጵያውያን ኣነ ብዝፈልጦ ዝተፅሓፈ ፅሑፍ ኣሎ፣ ከም PhD ቲሲስ ተባሂሉ ተገብረ ኣሎ። ሕጂ ከም ናቶም ገይሮም ስለ ዘቕርብዎ ኣነ ካብቲ ዝማጎቶ እውን ናይ ቀደም ስለ ዝኾነ ኢትዮጵያ ከዓ ናይ 19 ክፍለ ዘመን ፍጥረት ስለ ዝኾነት ከም ካልኦት ሃገራት ኣፍሪቃ፣ እዚ ግን ንሃና ክትብልዎስ ኣይትኽእሉ ዲኹም? ናይ ኤሪትራን ናይ ኢትዮጵያን ተተባህለ እቲ ግእዝ ብዝመፀ ኢለ እየ ዝማጎት። እሞ ካበይ ከም ዝመፀ፣ ከመይ ኢሉ ከም ዝመፀ፣ መን ከም ዝመሃዞ፣ እዚስ ኣገዳሲ ሕቶ ስለ ዝኾነ ናይ መን እውን ምዃኑ ናህና እውን ምዃኑ እንድዒ ኣብቲ መፅናዕትታት እትገብሮ ገለ ረኺብካ እንትኾንካ ከምኡ እውን ከም መተሓሳሰቢ ሰብ እዚ ክሓስበሉ ከም ዝግባእ ንማለት እዩ። ጽቡቕ ሕቶ እዩ። እዚኣ ከምታ ናይ ቅድሚ ሕጂ ናይ ኣስፋሃለ ዝሓተታ እያ። ግን እንታይ ኢና ንሕና ናይ ኣቦይ ወልደኣብ እቲ ፊደል ትግርኛ ንሱ ተታሒዙሎ ሒዝናዮ ኣለና። ቅድሚ እውን ኣብዚ 1895 ፊደል ትግርኛ ትብል እውን ኣላ። እሳ እውን ከም መፅሓፍ ኣላ። ስለዚ እዚ I think ንበይኑ ከም ኣርእስቲ ተላዒሉ ናይ ቋንቋ ክኢላታት ዘለውሉ ተዝኸውን ኣነ ናተይ ቁሩብ እየ እዚ ክውስኸሉ ዝኽእል። ተዝምልሽዎ ብጣዕሚ ፅቡቕ ነይሩ። ግን ፅቡቕ እዩ፣ ክምዕብል ዝኽእል እዩ። እንታይ እዩ ምፍላጥ ኣብ ታሪክ ኣብ ኩሉ ኣገዳሲ ስለ ዝኾነ I think እዚኣ ከም እዛ ኣሶሲሽን ክንገድፈላ ከመይ ጌራ ትሕዞ። ጽቡቅ መልሲ። ምክንያቱ መሰረታዊ ነገር እዩ፣ ምስ መንነት እተሓዝ ስለ ዝኾነ ናይ መን እዩ ዝብል ሲ ሰብ ክሓስበሉን ከፅንዖን ክመራመረሉን ዝግባእ ይመስለኒ። ፅቡቅ፣ ፅቡቅ ብጣዕሚ። ኦኬ፣ ታንክ ዩ ኣብርሃም፣ ነዚ ዝሃብካና ብጣዕሚ መሳጢ ትምህርቲ። ብስም ኣሶሲዬሽን ኦፍ ኤሪትሪያን ስታዲስ፣ ብስም እዞም ኩሎም ድሓበሩና ኣመስግነካ ፈቱ። ኩልኹም ምሳና ጆይን ዝገበርኩና ሎም መዓልቲ ድማ ታንክ ዩ ሶ ማች።